فأركام تاب سماي كم دمام دريخون نعلت إنجرانا لما هبنا نحن نزبدلنا بدلهم كم زحدقنا لهم بدلنا نعوسنا نحدقلنا كفار إحنا نبرة فتنا يتونا من قسن حيلين كبر نزل على منات كائمة عمينا عزت يا مريم بناء قدس جبريل ملا سلام تا سلام لك الله بحلنا خدن قليقي بسجاخون دن قليقي أدي جابير تبعت قويتا سراوي سلام لك الله نسخك عن السبرختيخي فركر سخون برخي يوم التسقى جابير مساقي وفستي داسي بالكي حتيتنا سريلنا نفت ودقي يسكر السوس من تانا محرت لمن لنا امين يفتح ويشرك دينا املاك المدن يسكر السوس كان لك قناة سرهت يردم ساسي أبا ساول دولبر كساتي برهان أنتم أبي قناة وعيد قناة ودون ساروك سنات ببسمكم كونوا فتانا ونتحانا يرسيان استقلوان سمع زيو مهارن كرسوس مر عصر تغلت زيو مهارن كرسوس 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 كمون بنتك زتنا ماريا مهارن كرسوس مر عصر تغلت بنتك زتنا ماريا مهارن كرسوس بنتك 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 زتنا ماريا مهارن كرسوس بنتك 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 ماريا مهارن كرسوس سلام لمريم أطف والد واحد ومسخر هيا وزند ودنينا مريم زيد يسكن مطلق مبرك بلغ رسول فسهي مريم لأدام فاسكاه وما يدوت عليه وانت يتاس مقبه مقزانو مكنا لولك بتنزايو وراب ريتك يركب كما منو زيد ومنو زيلاو سلام لمريم ولت عارون وموسى زدت كتسل أبيا سوسان ناسي هاي تعمرك انتو سونا جل وداسي تمفتنا لي عني بما أرسا قادر ونكت كشيه سهران يتكن ما تعمرش لله دعاء ودسن سوى مكاتك يا وان يا وردو أقداكي مريم ونسيباكي وتر سرك ونكا كل أميرة اللي تعمرش صبري للبتبان يا رسول ولهزامات كرس جي مريم وعبيزة سجاب بجنسو اسمع لا أنصوت الله يسوى المركز يذكرك اسمك ما هو سمران ولذني فكرتي تسليلته صبي مريم ليس بون بثايلو وقفي كابل اللي يقفون كل تعمرك ناري ولا كلاي لا يا سولا له فتنا يا رايا مريم مثل والدتي
መዋኢ ከመታውድቂ ፍጡነ ርእሰ ጸር ወጸላኢ እስመ ፍታይ አንቲ ማእከለ ግፉ ወገፋይ ብፁዕ ብእሲ ድቀተ ጸሩ ዘይሬይ ወብፁዕ ካበ ፍታጅ ሰማይ ወዘታምር ጊዜ ማርያም ድንግል ምልዕተ ምሕረት ከመተት እስከ ማልየኑ ሄዱ አከለብካ ወረባትዮ ናዛዜ እንተ ወለድኪ ናዛዜ ወንግሥት ነቢ አመዘቢሁ ቆስሎ ታምረ ገብረ ለአውሬ ምድር ብምስሉ የአባይነ ታምርች ንግሥተ ኩሉ ወበተተክለ ለዋህድች መስቀል ሰራዊተ ደዌ ወሞት ቀሪበ ይክሉ ማርያም ቀዳሜ ኩሉ ተአብሮ ዋቅሩ በቃለ መዝሙር በሰንጎ አፍትዎ መዊተ ወሲዮ ላጸቁ እንተ ረከቡ ካህናተ ሃሊባ ወሃላ መንክራተ አምላክ ዘርእዩ እምሰችነን ሰጀልጀላ ካህናተ ቤት ይሴ ማርያም ገሊላ ዘያመኑ ለታምረኪ ኃይላ ያፈልስ ደብረ ወይመኑ ሰግላ ይቴክዛብድ ሰው ልበ ጥበብ ወዶ በየአእምሮቱ አብዛማም ዘይፈደፍዶ ለፍቅርን ጊዜ ጸምሮ በስልች ጊዜ ለለጊዜ ያነስ ተስፋው ይረክብ ወይፈጽም መፍቀዶ አምርች ዋድህንኒ እመማት ከማድሃኖ ወልድች ሊዮናስ ወልዳ መዋዕለ ለቃንቲ ማርያም ጴንጤቆስጤ ማይለድካም ያጸልመዋት ህብስት ስማትቼ ወፍቅርች ስቴ ማርያም ለጸማድኪ አሳም የብስታይ ምሮ ሰናይ ወወነ ጥበብ ፈፈታትያቴን ተዘከሪ እግዚእትየ ርኅራኄኪ ከማስተጅ የማየ ለጽሙከ ፍጡነ ረድኤት ለጽኑ ወለድኩም ወለነፍሰት ሁሉ ጣውን ጊዮርጊስ የዋህ ለመስፈርቷት ማርያም መርምሯል ባንተን በቀል ወቂም ፍጡነ ረድኤት በብዙ ጾታ ከመ እግዝእትከ ርግበ ኤፍራታ በሰማይ በላዩ በምድር በታች መለከ ጊዮርጊስ በስመ መለከ ሞገሰስም ታበኒ ከመ ስምከ መንታ ኦ ፍጡነ ረድኤት እምሩፀ ነፋስ ወአውሎ ለዘይ ጸዋዕከ በተወክሎ ጊዮርጊስ ወቃለ ጽራሄለየ እስመ ልበ አምላክ አቤት አሎ ሰላመ ገብርኤል መልአኩ እግዝእትየ ማርያም
ሰላም ለኪ ድንግል በሕሊናኪ ወድንግል በሥጋኪ እግዚአብሔር ጸባኦት ሰላም ለኪ ብሩክት አንቲ እምአንስት ወብሩክ ፍሬ ከርሥኪ ተፈሥሒ ፍስሕትየ ምልዕተ ጸጋ እግዚአብሔር ምስሌኪ ወካዕበ ናስተበቅ ዘኩሎ ለንግሥተ ኩልነ ማርያም እምነ ወእሞ ለእግዚእነ ወመድኃኒነ ኢየሱስ ክርስቶስ ንስእል ወነሐስስ ናስተበቅ ወንዌድስ በተአምሪሃ ለማርያም ለእመ ጸባኦት ንጉሥ ለትነብሮ ተንሥኡ ወእለ ታርምም ወአውስኡ ማርያም በቃለ ስብሐት ጸውዑ ቁሙ ወአጽምዑ ተአምረ ድንግል ከመ ጸልዩ ይመስላ ጸልዩ ቅድመ ስእላ ለቅድስት ድንግል መርዓተ አብ ወመንበረ ንስግድ ወድግነ ኢላቲ እስመ አምላኪቲ ድንግልናቲ አክሌቲ ዛቲ ትንቢቶሙ ለነቢያት ሞገሰ ስብከቶሙ ለሐዋርያት እሞሙ ለሰማዕት ወእቶሙ ለመላእክት ላቲ ይደሉ ክብር ወስብሐት ወለወልዳ አምልኮ ወስግደት በምድር ወበሰማያት በባሕር ወበቀላያት ለዓለመ ዓለም ሰላም አብ ወወልድ ወመንፈስ ቅዱስ ወፍቅራ ለእግዝእትነ ማርያም ገጸ መስቀሉ ሀብተ ረድኤቱ
እግዚእነ ኢየሱስ ክርስቶስ ያሉ ምስሌው ምስለ ኩልክሙ ህዝበ ክርስቲያን
እግዚኦ አይርም ነፍሳት አግብርቲከ ወአይማቲከ ኩሎም ክርስቶሳውያን እግዚኦ አይርም ነሳቡነ አንጦንዮስ እግዚኦ ጳጳስነ መቃርዮስ እግዚኦ ለሀገሪት ኤርትራ እግዚኦ ቀባ ለዛቲ አገር እግዚኦ ቀባ ለመካን ደብረ ሰላም መድኃኔዓለም ኦለትና ብኽያትና ገዓርና ኩሉ ኣብ ሰማያ ሰማያት ዓሪጉ ሓጢኣትና ዘድምስስ መንግስተ ሰማያት ዘውርስ ግበረልና ነፍሲ ሙታን አቡነ ወልደ ገብርኤል አርአያ ሥላሴ አክሊለ ብርሃን ምልእተ ጸጋ ወለተ ሚካኤል ወለተ ማርያም ወለተ ድንግል ጽጌ ወይን ወለተ ሰንበት ሂሩተ ሥላሴ نفسه معرف أبسماء تنبر ربنا سمك قدس مقدسات فؤاد كانت على السماء كل ما مدري كنا علت على ما بنا نحن بالله خذ حدق الله من الله حدق لنا كاب كفوا عشان بنا فتنة تونا مقصد حيلين كبرن ذا العالم كايمو آمين سلام قد جبريل الله وديتي بادي سلام ليش دقلو هلنا شو دقلو سكاش مقدي ورسال سلام ليش بركاتي مانس أقرب فيك استفسير وماريا ملت تسجع بيبي مسلي سال وتسألي ورد أنت أنا أفكر وديش يسكن تقول لا توينا يسكن سسمنت أنا محرت لمن لنا أمين تسالك ولا بنا تسالك تسهلك أدرك جوها ليها تسهلك جوها مدرك كما وميت معاتك منين يا سايل مدرك علي ቅዱስ ወፍቅር ለእግዝእትነ ማርያም መጎሰ መስቀሉ አፍተርየቱ ለእግዚእነ ኢየሱስ ክርስቶስ ወትረ ያሉ ምስለ ኩልክሙ ህዝበ ክርስቲያን እግዚኦ
እግዚኦ መሐረነ ክርስቶስ መሐረነ ክርስቶስ ኪዳን ዘነግ መስዋዕት ዘሰርክ ዘነገሮሙ እግዚእነ አምላክነ ወመድኃኒነ ኢየሱስ ክርስቶስ እምድኅረ ትንሣኤ እሙታን እምቅድመ ዕርገቱ ውስተ ሰማይ በረከተ ጸጋሁ ወሀብተ ረድኤቱ ይሃሉ ምስለ ኩልነ ሕዝበ ክርስቲያን ለዓለመ ዓለም። ቅዱስ ማርያም ቅድስት ድንግል ተሳለን እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ዘተጠንቀቀ በርባን ወተሰቅለ በመስቀል ተሳለን እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ዘተንሥአ እሙታን አመሳለ ስእለት ዐርገ በስብሐት ሰማያት ወለደረ በየማናሁ ዳግመ ይመጽእ በስብሐት ይኰንን ሕያዋን ወሙታን ተሳለን እግዚኦ ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም አሜን ወአሜን። ለይኩን ቅዱስ ስሉስ እግዚአብሔር ስብሐት ለከ እግዚኦ ለገባሬ ኩሉ ለዘይታሰሪ አምላክ ንሰፍ ነፍስነ ወስብሐት ዘነግፈን ለከ እግዚኦ ለጥበበ ኩሉ ኃያል ብዙ አሳል አምላክ ሰራሪሃ ለነፍስ ንሴብሐከ ለዘም ቅድመ ዓለም ተወልደ እምአብ ቃል ዘባሕቲቱ ወቅዱሳኒሁ ሩፍ ሻከ ዘይሰብሐ ፍሳታ ዘያረምም ወምሰራዊተ ሊቃነ መላእክት ሻከ ዘይተገብረ በእድ ፈጣሪ ዋዝ ያስተሪ ንጹሕ ወቅዱስ ዜናዊ ዘነገረነ ጥበብ ኅቡዓተ ቅድሳትከ ወብርሃን ለነ ዘኢይጠፍእ አሰፈወከነ ስብሐት አኮቴት ንፌን ወቅዱሳት ንጹሐ ንብል ንሕነ እሊአከ አግብርት ወሕዝብ ሻከ ይሴብሑ
ቅዱስ አእምሮ እነሱ በጠረ መዝገብ ጥበብ ረዳ መንፈስ ቅዱስ በማብዛብትም መምህር ቅዱሳንን መሰረት ዓለም ዘለምካ ጸሎፃን ተቀበለ ወልድ ዋድና እንመስግናለና ቀዳመ በቁርና ያብቃን ዘምንጽዋዓካ ናናን ወልድሆና ተካዘካ ዛብካና ስራ ከሆነ ብዙ ንጻ ቦጻጽን ቁንቅኔን ዘይባላሽው አብሰሎ ነቶም በፍጹም ብዛም ንቃት መላእክት መስግኖ ዘብቶም ዓለም ከይተፈጥረ ዘነበረ ዘይጠፍዕ ዓላውን አብራኒኻ ነታ አባና ዝነበረ መዝገብ መጣሪካ ፈቀደ በኸብራኻልና ከማ ሙሰልማን ተንብራን አብፀኸና ከመታድን ካይወታብካና ከባርነት ሓራውፀኻና ብመስቀልካና ካብ ሰማያት ዘላ ኣቦኻ ረብካና ወንጌል መራሕኻና ብነቢያቱ እናዘዝካና ኦ ኣምላኽ ባዕልኻ ኢኻ ዘቕረብካና ስለዚ ጐይታን እናመረትካና ኣኻና ኣምላኽና ቅዱስን ብዘይምቁራት ኩሉ ሰዓከ ነመስግን ብርሃን ኣበና ህዝቢ እውን ንዓኻ ይውልሱለው زمان سعسل فتاة كلهم عادي من أساس الملل وتتوكلنا زنبيات وعرات شاعر يدوي شباكة بلبك نار بعد رهوان انزل قبل شكا حبل زازك يوم ورثك حوم وصار وعيام وكله كل العالم اسم الساعة يوم لك أسماء فلوس كالمال لا ولد نبي والمر ذهل وحبذ كم عقب صلما ذو صحنا زير كبران كاتسقهن نتهم باغنا من كما سنفذ الغاب نتكلل كنا كل ساعة كبرت زير مساتهم زنبل نتعب بكرام كل حد نتلمنا نفس زي سنان كل حساب كل فلت كل نغاز ما كي لما نايو زلينا فنا قديبنا بزي مترت آر كل لنا سمعنا زي مرمر برهان بسراوي سماياتي
نايتهم حديثهم زنب لكان ملاك مسكان مالي سمعي أبويتان لمنك لنا سمعنا ناغاني مسكن ناغاني ودسل ناغاني بارغنا لنا بأغاني ما كنت صلبي بنا زي قارج قال هبنا أبويتان ناغاني كان مسكنك كال كاب سبب سحيتنا نتبع خزم خزم حينات هم كان سخاخان كل حيل زايد ما كان رقصها كان زي فتحان كان سبب سبب كان ما كان معركة وبيتا زمزم من خاشم عيم وبيتا زمزم من كون عين كسس أبجز يخصص الزغر عين العين عملنا كم ثلاثة ثلاثة زي كل صورة هبنا وزل على ما هو السمع لما بدأت هذا النقطة فاضل بحق يعني خشم كان سهنا عياش وعلب طفات ملس أبيت ما سنسلون على بيتنا لنا من قسنا سكون قلنا تبعنا ولا أنا كنت اسمك أملاك من قس نزل تفاعل مسكر واستفاد حق يبدأ تفاق حدث كيف تدرس قال ما شئت تستفاد الخيوم وتود خون تبجي خيوم وقيت عقل من مسكر كان ملاك زي قرمز كان ماليت كل ساعة مسكون خا قويتا زاقاسي باب كديت ماليت كل ساعة مسكون خانا يكون مسكان أيو كل مسخات نبرنات كقلنات كمخرنات كتوبنات كم سانسلا كايغا علم كي تبدل مسخات وخانا وتوارس حمس قات تقل سكال كبارتات يا حرا زوجان ولا خبر كم قويتنا يسوع سوسي سلا زوجان نورت كانوا دسكال لنا
ልብና ሳልሳይ ጊዜ ውዳሴ ነው لك داسين سين سوا حواتي فسم إيتاي زيت وقف اللي سبنا لو روما عليه القرآن عن ولا سماعي لما الناس قالوا والله من هذا الكريستيان سكلا لا تفهم هاي ጉባኤ ሳይሳት ጸጋ ወይለከ ለዘወና ወአልባብ ናስ አሳለ መንግስት ከወጡ በእንቲያ ካከ ወበተፍቁር ወልድ መንፈስ ቅዱስ ለዛወፀን نفس أبونا ولتنزل ولت ميكائيل ولت مريم ولت الإنجيل سيجوي ولت سلاسي يسخل لهم سماوات إرتراك ما سكننا على نفس ما يتنبر ربنا ኃጢአትና አክሰር የልና ነፍቶ ወደ ኢየሱስ ክርስቶስ እንታና ምህረት ለምንልና
بحدش كل نزح زيابير رب قيتنا مدحنا يذكر الصوت لمن لنا نوحات ليتي تحلونا نمسكن لنا كاب سلماتنا برهان كاب تبعاتنا بيبوت كاب دنقلنا نفس الفتات سعنا أيوة معاتنا بكل سلام انتعنا نحلونا نهزبها بحيث بيات تعلمنا لنا لزاب كل قبر بركات سلطان بتو زي أبير أماكنا سمايات نبر أملاك غوسن أملاك دسانيخا نزم حيل مليان خام لقدر بيت المقدس كهبها سياسني بيتم كل من صام يوم تسبتنا عن سفارة كاسلتهم تقبل عبس عمل قلنا برحات يتم يتسحهم تقبل صلتهم كنتم عذاب كم بحبسح وقويتنا أملاكنا ترم رايت ريلها أم حريت كمتنا تملسنها أبزل على ألاف مزن كن سجلت كان سمكا بكرات كان خبرن كان مسكنن كنو دسن بحد وجهها بزل لك مسكنا صنعات ولا
بحر وحراب لك مسكنا تنعاد رسول منفس كل لمن كل ساعة
ማሌትና ማሌት መላእክት ተቀበለ አምላክ ይቀበላል። ሰላም ለና ሰላም ለና ነፍሳት ይቀበላልና ነፍሳት አግብቴ ዋይ ማቲው ነፍስ አብራም ነገር አራያ ሰላሲ ለብርሃን እመና ምንና ተደውለ ተባተ ማርያም ተድንግል ጽጌ ወይ ተሰበ ርዕሰ ሥላሴ ብዙ ማለት ገለሰና ያህል ሰማያት አንቆራቆስም ካይቀደስ ክርስቶስ ተጻፋት ከመጽሐፍ ሰማይ ከመድማ ምድር ይሁን ናዕለት ገራና ለማለምና በልና በስመ አብ ወወልድ ወመንፈስ ቅዱስ ስሙን ነገር በእንተ እግዚእነ ማርያም ማርያም አይምሮ ከመቶ ማርያም ስማ አባያችን ወላይታና ተወተለከለና ወለሰብ ለመላእክት ይደውሉልጋሊና አባስ ወስወት ወረዱ ምድረ በመዋዕለ ቀዳሚ መኑ ከመኑ ማርያም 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 ለካነ ቤተ መንፈስ ቅዱስ ዘይግሩ ይስካስ ያት አርቦ ወቅድመ ሥላሴ ዮሐንስ አፈወርቅ በድርሳኑ ዘኢየሩሳሌም ማርያም ቅድስት ማርያም
وكان زوجنا على سنسال الرجل بكر مريم ولد أملاك وطاعت دارها وصارت كل عالم وطاع يوسف مع قرنا دريز مثل جزيز سنجل مريم بكر ولد أملاك تعالى مثل سيدي وانزل له معلق وعلى عيسى سر كهود سنبت وعلى ببتليم وعلى مريم ولد وتبلغ تبات واسك واسك وعلو عليهم لنبر ياسين عبس ملزة هاوين فلان زنت وفتاري كل تسمع سرايا قبل البادرة وعن بدم ومسكينا لا وين امزنيا ومن توسل يا بيا ترجع شوبا يبدا كايا نايتي من تقبركم كلامي نقبركم بابا يا بابا سلام اللي بيتجان بيتويكم مكيكم وامزيكم وباركم وانتظر هاوي يا نفرعن كهاونا زنت نجر مدن يبرهون يروان وسأزال على زي قبركم الهاويكم لذا يقبركم ويزيني هاوي قرآن نقبل بكما عبدنا ونقبل سلام ونقبل ونمهل على هاوي تابر الله ونسلكم وكسان العالم عالم آمين بركاته وهاي لو رجعنا الرسالة وماريان تسفى لبوسان بكزي صلوت بكزي نسو قربان لنا زمزتني مكان ولادي أملاك ماريان صابر كابي بركة بجمع ذاكر بركة بندا كل عالم تعالى غنى نفساتك وزي وعيماتهم أبونا يا سلاسي كليل برهان من مريم ولا تنسي وتصدق يرسل سلاسي نبلا سمع كبرنا سنكرك بسها سلطة فقد كتاب سمعك ودما مدري نعلة جيران يا رمان لنا بذلهم وتحركنا بجنا أو فارقنا برمضان يتجمعنا من مسلم
ومنفس ቅዱስ ለአሌሁ ወአርአዮ ቅዱስ ከመ ኢይመውት ዘእንበለ ይርአይ ምስሎ ለእግዚአብሔር ወወሰዶ መንፈስ ምኵራበ ወሰብአቱ አዝማዲሁ ለሕፃን ከመ ይግበሩ ሎቱ ዘበሕጉ ተወክፎ ውእትኒ ወአንበሮ ውስተ እዝኑ ወባረኮ ለእግዚአብሔር ወይቤ ትስብሖ ለገብርከ በሰላም በከመ አዘዝከ እስመ ርያ እንቲ አድኅኖተከ ዘአስተዳሎከ ቅድመ ኩሉ ሕዝብከ ከመ ትክስት ብርሃነ ለአሕዛብ ወክብረ ለሕዝብከ እስራኤል ወዮሴፍ እሰ ወእሙ ያነክሩ በእንተ ዘይነብብ ላዕሌሁ ወባረኮ ስሙን ወይቤላ ማርያም ናሁ ዝንቱ ሕፃን ስዩም ለድቀቶም ወለተንሥኦቶም ለብዙኃን እሙስተ እስራኤል ወትእምርት ዘይቆስቁስ ለኪሰ ይበውእ ውስተ ልብኪ ኩናተ ኑፋቄ ከመ ይክስት ሕሊና ልቦሙ ለብዙኃን ሳሂሉ ወምሕረትሃ ለምስሌነ ለዓለመ አሜን አሜን። ጎይታናን አምላኽናን መድኃኒናን ኢየሱስ ክርስቶስ ቅዱሲኻም መቐድሰና ንጽሕኻም መንጽሐና ከምቶም ተዓረቃዮም ተዓረቐና ከምቶም ብዓይኒ ምሕረትካ ጠመትካዮም ንዓና ድማ ብዓይኒ ምሕረትካ ጠምተና መዝሙርና ማህሌትና ዕጣንና መስዋዕትና ኩሉ ነቕርቦ ድማ ተቐበለልና
ጾም ዝድማ ስኻት ትሪኦ ስኻት ትቕበሎ ጾም ግበረልና መዓዝ ዘቑርር ምሕረት ዘውርድ ኩሉ ኩነታትና ዘጸብቕ ግበረልና ኣብ ዓለም ሰላም ኣብ መንጎ ደቂ ሰባት ድማ ፍቕርን ግሰልና ነዛ ዘለናየ ሃገር ሰላም ንሃገርና ንህዝብና ንጎራብትና መንጎና ሰላም ሃበልና መልአካ ቅዱስ ገብርኤል ሚእካ ድማ ተራድአና ነፍሳት ኣግብርቲ ኳይማትከ አቡነ ወልደ ገብርኤል አርአያ ሥላሴ አክሊለ ብርሃን እምና ምልእተ ጸጋ ወለተ ሚካኤል ወለተ ማርያም ወለተ ድንግል ጽጌ ወይን ወለተ ሰንበት ሩተ ሥላሴ ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ብሓዘን ዘለዉ ኩሎም ድማ ኣጻናንዓልና ኣብ ሰማያት ትነብር ኣቦና ስምካ ይቀደስ ምጽእ ፍቃድካ ከምታ ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ሎሚ ሃበና ንሕናን ዝበደሉና በደሎም ከም ዝሓደግናሎም በደልና ንዕውሳና እንደገልና ኣብ ክፉ ኣድሕነና ምዕራፍ ፈተና ይተትወና መንግስትን ሓይልን ክብርን ንዘለዓለም ናትካ ይማእምየን ወዝት يا مريم بنبي ملا سلامتا سلام لك له وحدنا خدنقل يخي لسقاخون دنقل يخي أدى إجابة توات بيتا سراوي سلام لك له نسخك عن السبرستي فركر سقوم برخيو عمل تسقى إجابة هرمساقي ومفسد دس بلكي حتياتنا سريرنا نفت ودخ يسوع كريستوس من تانا مرات لمن لنا آمين هاليلويا تسهلني تسهلني اسمك يا كتب تسهلني እግዚኦ تسهلني اسمك يا سبحات ووداس نفسات عقلك نفسات عقلك وايماتك አቡነ ወልደ ገብርኤል አርአያ ሥላሴ አክሊለ ብርሃን እምነ ምልዕተ ጸጋ ወለተ ሚካኤል ወለተ ማርያም ወለተ ድንግል ጽጌ ወይን ወለተ ሰንበት ሩተ ሥላሴ ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ብሓዘን ዘለዉ ኩሎም ኣጻናንዓልና ኣብ ሰማያት ትነብር ኣቦና بدلنا نعسنا بدلنا بدلنا برفتنا كبرنا نزل على الكائن مع بناء كل اسكبر ملا سلام لا سلام له بدنا ودنقل سجاه ودنقل حتى يزاير سماوات بيتا سلام السلام لكل سكان سبرستي فركر سوم ويوم التزكى يزاير سلام هاليلويا وسيلاتي لنفسي اسمع عباس ولك
وسري لاتي لنفسي اسمع بس كلك سبحات وود نفساتك تكوان نفساتك برتيك واي ماتيك أبونا ولد جبريل أرأس سلاسي أكل برهان من ملت صقا ولت ميكائيل ولت مريم ولت دنجيل صقا وي ولت سنبت هروت سلاسي نفس كلهم سماعات إرترانا نفس عرفتها بنا بحزن ذلو كل ما صنعنا على نفس ما يتنبر أبونا فادحنا نمبر فتنا كبر نزل على ما تكاي زت يا مريم ناكل دش كبر من سلام سلام هلينا غير سلام ገጸከ ዋስመ አኒ ቃለከ ነፍስ Yes.
ውዳሴ ለአምላከ ነቢይ ስብሐት ወውዳሴ ስብሐት ወውዳሴ ነፍሳታ ግብርቲከ ወአእማቲከ አቡነ ወልደ ገብርኤል አርአያ ሥላሴ አክሊለ ብርሃን እምነ ምልዕተ ጸጋ ወለተ ሚካኤል ወለተ ማርያም ወለተ ድንግል ጽጌ ወይን ወለተ ሰንበት ወለተ ሥላሴ ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ብሓዘን ዘለዉ ኩሎም ድማ ንስኻ ጻናናዓልና ንዓና ድማ ሓለፍቲ ምዃንና ዘይነበርቲ ምዃንና ተረዲእና ድማ ናባኻ ክንቀርብ ትብለና ክንገብር ንስኻ ርዳእና ጾምና ባርኸልና ቅድሰልና መልአካ ቅዱስ ገብርኤል ሊካ ድማ ሓልወና ብሰማያት ትነብር ኣቦና ኃጢአትና ሰሪና ነፈት ወደቀ ኢየሱስ ክርስቶስ ስልጣና
ነፍሳት አክብርቲከ ወአይማቲከ በእንተ ነፍሳት አክብርቲከ ወአይማቲከ በእንተ ነፍሳት አክብርቲከ ወአይማቲከ ዘለረፍትም ስልጣነ እግዚአብሔር አምላክነ ሰቡትን አንስ ባረትካ ንልምነካ ንማልደካ ናለና በእንተ ነፍሳት አክብርቲከ ወአይማቲከ በእንተ ነፍሳት አክብርቲከ ወአይማቲከ በእንተ ነፍሳት አክብርቲከ ወአይማቲከ ፈሊኻ ብጽድቅን ብቕንዕናን ፀዋዕኻዮ ኣብዚ ቦታ ዘለዉ ንልምናለና ኣብ ናይ ዘለዓለም ሕይወት ከተንብሮም ነፍሶም ምስ ኣብርሃምን ይስሐቅን ያዕቆብን ከተዕርፍን ንልምነካ ኣሎና ብመራሕቲ ብርሃን መላእክትኻ ምስ ቅዱሳን ከዕርፉ ስጋኦም ድማ በታንስን ሰዓዲ ብዘል ዝመደብካዮ ዓለት ኣተንስ ከምቲ ቅዱስን ብሩኽን ዘይሕሶ ተስፋኻ ኣብ ሰማያት መንግሥትኻ ክፈሎ ንኣገልገልትኻ ካብዚ መግዓዝን በርሞት የብሎምን እሞ ዝበደልዎን ተሰወሮምን እንተሎ ሰባት ስለ ዝኾኑ ሕደገሎም ኢኻ ኦ እግዚኣብሔር ንስኻ ለዋን መፍቀር ሰብን ኢኻ ኣብዚ ዓለም እዚ ሓንቲ ሰዓት እኳ ብሂወት እንተነበሩ ኣብ ቅድሚኻ ካብ ሓጢኣት ንጹህ የልቦን መገዲ ነፍሶም ዘይምክልኻል ሓራ ክኸውን ንስኻ ኣቕንዓሎም ንሰቦም ከዓ ናዛዝን መጻናንዕን ቅዱስ መንፈስካ ለኣኽ
ወይትርከ ምስሌሁ ወምስለ ቅዱስ መንፈስ ስብሃት ወኢዝ ይእዜኒ ወዘልፈኒ ወለዓለመ ዓለም ለእግዝእትነ ማርያም መገሰ መስቀሉ ሀብተ ረድኤቱ ወትረ ይርአቅ እምኔ ወእምነ ኩልክሙ እግዚኦ መሐረነ ሁሉ
ማርያም ደስ ይበልኪ ደስ ይበልኪ ደስ ይበልኪ ናፍቆር ወድኽ ጸሊልና ለምንልና ንአብ ወልድን መንፈስ ቅዱስ ክብርን ምስጋናን ይሁን ለምን ኩሉ ሰዓን ዘለዓለም ዓለም مزامرتخان نصحنا والياتك ساو سن عالم سلكن نصحنا والياتك نزن سخاتكم تروزلن كورن زحتم ياتن صادقان اندلي غنا غاي غاي نزن سخاتكم سمو زلم سمو دلي غنا غاي سمناتاتكم غنا زريا زلاتكم سمع زل ايزانكم زات بصاتين زركام نعناون كما اتاتكم قال قدس وانجيل كان سمع انكن سرهم صلت كل سام بقعات غبرنا ترفعتهم لساناتهم
ክርስቶስ
سلام يعلمنا صلتنا وصلاتنا نقبلنا نصدق الله يمر يعدلنا بحق وقل يومنا سمعنا من الله وعلمنا حمزة أقرطي وإلهي ومن ولد قبري الآلية سلاسي أكليل برهان من تجاوز قبلك بك ولد تنقى وين ولد تسنبت ولد سلاسي نفس الله سمعت هذه كانت من سمع الفنان بلا ونزب سمعت سمعت نبر ربنا قاي كتس من الشرات انت أشكا خمسة መንግስት አው ለጀጅል የስሞ ጎይታ ከወንጌል ማርቆስ ወደ መዝሙርን ሐዋርያን ዝንገል ቃል ባረፍ ንኽብረ መንግስቱን ዘለዓለም ዓለም ክብርን ምስጋናን ንዕይኹን ወንጌል ማርቆስ ምዕራፍ 8 ካብ ቁጥሪ 15 ክሳብ 21 ንሱ ድማ ካብ ማይ ብዑር ፈሪሳውያንን ካብ ማይ ብዑር ሄሮድስን ተጠንቀቁን ተኣርነቡን ኢሉ ኣዘዞም ንሓደ ሕዶም ድማ እንጀራ ስለ ዘይብልና እዩ ኢሎም ሓሰቡ ኢየሱስ ድማ ፈሊጡ በሎም ንምንታይ እንጀራ ስለ ዘይምህላውኩም ትሓስቡ ገና ዶ ኣይትፈልጡን ወይስ ኣይተስተውዕሉን ኢኹም ልብኹም ዶ ድፉን እዩ ዓይንቲ ከለዋኹምሲ ኣይትርእዩን ዶ ኣእዛን ከለዋኹምሲ ኣይትሰምዑን ዶ ኣይትዝክሩን ድኽእል እቲ 5 እንጀራን 5,000 ምስ ቆረስኩ ቁርስራስ ክንደይ መሶብ ኣልዓልኩም ንሳቶም 12 በልዎ እቲ 7 እንጀራን 4,000 ምስ ቆረስኩ ቁርስራስ ክንደይ መሶብ ኣልዓልኩም ንሳቶም 7 በልዎ ንሱ ድማ ገና ዶ ኣይተስተውዕሉን ኢኹም በሎም እዝኒ ዘለዎ ይስማዕ Why
እግዚኦ ምድረከ ሃሌሉያ
أملاك تتقبلك تقبلنا حجين نرجو مسواتي نعطي عند الناس تقبل لنا نعخان خبرين عنا لما قد كان مرأي يقبل لنا صومنا بارك لنا قدس لنا نحوريات تقبل كلهم تقبل لنا ملائكة قدوس جبريل اللي كان ما غاب نفس النفعات كابسقا قدات حلونا نفساتا قرتي قائماتك أبونا ولد جبريل أرأس اللاسي أكل الأبرهان منا ملت تسقى ولت ميكائيل ولت مريم ولت دنقل سقوين ولت سنبت بريتا سلاسي نفسي كلهم سماتا تيرترانا نفس عرفتها بلنا بحزن ذلو كلهم دما أتصانا نعلنا بسمايات نبرابونا سمكاي قدس من استغاث نصاف أركان تاب سمايكم دما مدريكون نعلات انجرانا لما هبنا نحنا نزبدولنا بدلهم زحدقنا لهم بدلنا نوسانا نحدقلنا كفاد احنا ننبرا فتنا يتتونا من قسن حيلين كبر نزل عالمنا تكايما أمين وزت يا مريم بنا قدس جبريل ملاك سلام لك الخو حلنا خلنا نقليخي بسقافون نقليخي عد إيجابية سوات بيتا سراوي سلام لكل خون سقان استبرختي خفركر سقم برخي وملت تسقى إيجابية المساقي وفست دسولكي حتياتنا خسري لنا نفلت ودخي يسكر سوس من تانا محرت لمن لنا تمقوم بعد ما يكون عيتعيني أو جزيء خلقه بالله بغير زس مرعوز عين وتجزي أمير على حدش بجبره على فترك بزيك جبريل أو جزيء خلقه جزء أمك سابسل وتبين خنبرين رياضيات سبور دوم سرعين أبزي مبلغ مستسخن دما بعد سبور دوم سابزل حتى اليوم نحنا نروح سابزل عالم سلام آمين نايد السحاب ويتا خمسة نمسنا كمان وقويتا كل على الحساب ديال سنة نسخايخا عفحنا بقويتا نحن الحياة نبنا بنا نسخايخا أبرز ما كيف وقت يوم مفترض السماء عفا كاي أمد السماء أبد فتح خير ما سماي زيت فتح بالكل سايخا وتنا نسمع كلهم ببسمهم
بقال مسلسل تفتح نزل حتى بدل باي باي حاول تفتح تبدل وقويتا بزمان تاتي حتى تمحصل كوبو حتى بدل عين باي خاف عني باب شمس عاود تفتح نزل حتى بدل باي باي حاول تفتح ومحل عن مفكر السبب كان يعني حتى تلحق ناس مسناد استنبارك مسحور كل حاجة كل صغار وسبهم وقت صادق عن بارح حياتي سريلي نقول لهم استنبارك قبل عدهم وقويتا سرينا أنا حسينا يقرب لنا زيادة الله سبحانه وتعالى وقويتا نقول اسمها حي حتى أتي عين قلبي وقويتا سلمان أبان أوليوس وأملاك عن بلاد سلام الحلوة وقيتك زيابير زبق سلام حلوة وقيتك مزبنا زي بالليل زختمات شوت سنة أبزاق مسك زيابير بمنة كل معي أبو الجليل على سلاسل أبنائها من تتعين مريم ولا تنقل سجوي ولا تسميت ولا تسلاسي نفسه سبحانه وتعالى نعنا ودلنا الرجال كانت حسب محل مجازين عندنا بخدمة ست كحد مسعرة مسعرة
ኩሉ ዘገብራ ለጻድቅ ውእቱ ወዘያክብር ሰንበተ ይበልበላዚ ዘገባ ሀበ እግዚአብሔር ይፈልጠኒ ኖን ኩሉ ዘገብራ ለጻድቅ ውእቱ ወዘያክብር ሰንበተ ሃሌሉያ እመቦ ብእሲ እመምናንን ዘቦአ ቤተ ክርስቲያን በጊዜ ቅዳሴ ወይሰማ መጻሕፍተ ቅዱሳተ ወይታገሰ እስከ ጸሎተ ቅዳሴ ወይተመጠም ቁርባን ይሰድን ቤተ ክርስቲያን እስማ ማሰነከ እግዚአብሔር ዋስተቀረቡ መተቅድመ ንጉሥ ሰማያዊ ሥጋ ወመንፈስ ከመዝማሩነ ሐዋርያት ዋጥሊሶም አንቲ ውእቱ መሶበ ወርቅ ንጹሕ እንተ ውስቴታ መናው ህብስተ ሰማያት ወሕይወት ለኩሉ ዓለም። ኦ ጎይታ ነዚ ቁርባን እዚ ንዓኻን ዘቕርቡን ምንቶም ዘምፁን ዘክር ንኩሎም ኣብ ሰማያት ዘሎ ዓስቢ ሃቦም ብዝበለፀ ድማ በዛዕሊ እዚኣ ናባኻን ዘምፃልካ ባሪኻ ተቐበለሉ ቁርባን ኣቤል ጻድቕን መስዋእቲ ኣቦና ኣብርሃም ካብታ መበለትካ 2 ሳንቲም ከም ተቐበልካ ከምኡ ብዙሕን ውሕድን ሕቡን ጉህድን ዝኾነ ናይ ባሮትካ ኣማሃ ተቐበል ኣባይቶም እውን ካብ ኩሉ ሰናያትካ ምላእ ቅዱስንካ ምድሪ ከም ዘከሩ ኣብ ሰማያት ኣብ ዘሎ መንግስትኻ ዘክሮም በዚ እውን ዘለዓለም ዓለም ኣይትሕደጎም ኦ ጎይታ ገዝካ ደሊኹ ናትካ ገዝ ደሊ ኣለኹ እሞ ገዝካ ኸባይ ትብለስ ተቆጢዕኻ ድማ ኸባሪኻ ኣይትፈለ ረዳእ ኩነኒ ኣይትግደፈኒ ኣምላኸይን መድሓኒየን ኢኻ እሞ ሸለል ኣይትበለኒ ኣውሎግ ኢየሱስ ክርስቶስ ኢየሱስ ክርስቶስ ወዲ ሕያው እግዚኣብሔር ኣግዮስ ማንጦን ፓዋንጦን ዓላቲኖን እዩ ክርስቶስ ኣምላኽና እዚ ሕብስቲ እዚን ስርየት ሓጢኣት ዝብኻ ምእንቲ ክኸውን ብሓቂ ብየማንካ ዕተ ብኢትካ እውን ባርኽ ብሓይልኻ ቅድስ بمنفسك أعطني عزيز بستزين سريت حتى أحسبها يخون أو يسوع كريستوس لك كانت أو يسوع كريستوس لك كانت يسيف نيقوديموسن بلفس بفتام بشتون كم زغنا زخام مخم سمر كلم كم أسمرلنا آمين كاب እግዚአብሔር ኣብ ስርየት ሓጢኣት ንምርካብ ዝቕዱስ እዚ እዚ ምስጋና እዚ ዝዕበት እዚ ቅቡል ይኹን ኣሜን ሓይልን በረኸትን ብርሃንን ቅዳሴን ነዛ ቤተ ክርስቲያን እዚኣ ይኹን ኦ እግዚአብሔር ኣምላኽና ኣብ በረኻ ቁርባን ኣቤል ተቐበልካ ንኖውን ኣብ ውሽጢ መርከብ ንኣብርሃም ኣብ ርእሲ እምባ ንኤልያስ ኣብ እምባ ቀርሜሎስ ንዳዊት ኣብ ኣውደ ኦርና ዮብሳዊ ቤተ መቅደስ 2 ሳንቲም ከም ተቐበልካ ከምኡ ድማ ንቅዱስ ስምካ ዘቕርቦ نحاتي باريخا موان قربان تقبل بجحاتياتو يخون بذا علم زمزمتسن سنة وقافلي لو من كل ساعة نزل عالم عالم آمين እግዚአብሔር ካህናት ለምክንብር የመስጋና
አሜን። ኦ ክርስቶስ አምላኽና ናይ ብሓቂ ጎይታና ዓብቃና ናይ ገሊላ ምስ ፀውዑኻሞ ናብ መርዓ ኸትካሞ ዝባረካሎም ነቲ ማይ እውን ናብ ወይኒ ዝለወጥካዮ ኣብ ቅድሚኻ ዝቐረበ ወይኒ ከምኡ ግበሮ ሕጂ እውን ባርኮ አንጽሃዮ ኩሉ ሰዓት ህይወት ነፍስና ሰጋና መንፈስናን ይኹን ዓብ ወልድ መንፈስ ቅዱስ ምሳና ኩንሞ ወይን ደስታን ሓጎስን ምላእ ሰናይ ነገርን ህይወትን መድሓኒትን ንስርየት ሓጢኣትን ልቦናን ፈውስን ንምኽሪ መንፈስ ቅዱስን እውን ይኹን ሎሚ ኩሉ ሰዓን ዘለዓለም ዓለም አሜን አሜን። ብሓቂ ሰብ ዝኾንካ ኣምላኽ ካብ ክቡር ደምካ ንሰትዩ ንጹህን ጥዑሙን በረኸትን ይኹን አሜን። ብሩክ እግዚአብሔር አብ ሀዜ ኩሉ ዓለም አምላክ አሜን። ወብሩክ ወልድ ዋሕድ እግዚእነ ኢየሱስ ክርስቶስ መድኃኒነ አሜን። ወብሩክ መንፈስ ቅዱስ በራክሊቶ መጽኦ መጽአ ኩልነ አሜን። ብሩክ እግዚአብሔር አብ ሀዜ ኩሉ ዓለም አምላክነ አሜን። ወልድ ዋሕድ እግዚእነ ኢየሱስ ክርስቶስ መድኃኒነ ወብሩክ መንፈስ ቅዱስ በራክሊቶ መጽኦ መጽአ ኩልነ አሜን። ስብሐት ወክብሪ ዘለስሉስ ቅዱስ አብ ወልድ መንፈስ ቅዱስ ኡሪ ኩሎ ጊዜ ዜን ወዘልፈኒ ወለዓለመ ዓለም አሜን አሜን። ጸልዩ አበውየ ወሃውየ ላዕሌ ወላ ዝንቱ መስዋዕት እግዚአብሔር ዝለመንካዮ ኩሉ ይስማዕኻ ናይቲ በኩር ክርስቶስ ካህናት ዝኾኑ ናይ መልከ ጸደቅን አሮንን ዘካርያስን መስዋዕት ከም ተቀበለ መስዋዕትኻን ቁርባንካን ይቀበለልካ ብሰማያት ትነብር አቦና ሰማያት ነበር አቦና ስጋይ ቀደስ ንስኻትካ ዕለት እንጀራና በና መንግስትን ሓይልን ክብርን ዘላለም ናትካይሞ አሜን ማርያም ና ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕልና ኸድንግል ብስጋኹን ድንግል ኢኺ ኣደ እግዚአብሔር ቆይታ ሰራዊት ሰላም ለክለኹ ንስኻ ወንስወለስ ኢኺ ፍረ ማህፀንኩም ብርኽዩ ኦ ምልእተ ጸጋ እግዚአብሔር ምሳኺ ኦ ብፅይቲ ደስ ይበልኪ ሓጢኣትና ንሓድገና ነፍትወት ኢየሱስ ክርስቶስ ምንታና ማለት ለምንልና አሜን ወአቡየ ቀሲስ ብቅድስት ጸሎትካ ዘክረኒ እግዚአብሔር ንኽነትካ ሓለዋ መስዋዕትኻን ቁርባንካን ብብርህ ገጹ ይቀበለልካ ጐይታ ከተድሕነኒ ስመር ንበል ጐይታና ወተናኒ ስመር ጐይታና ወተናኒ ስመር ጐይታና ወተናኒ ስመር አሐዱ ወልድ ቅዱስ አሐዱ ውእቱ መንፈስ ቅዱስ በአማን ቅዱስ በአማኑኤል ቅዱስ መንፈስ ቅዱስ ሰብሕዎ ለእግዚአብሔር የሉ ላለም ወይሴብሕዎ ኩሎሙ ሕዝብ
ምሕረቱ ላሌ ጽድቆ ይሄሉ ለዓለም ስብሐት ለአብ ወወልድ ወመንፈስ ቅዱስ ስብሐት ለአብ ወወልድ ወመንፈስ ቅዱስ والعالم علم آمين حلي والعالم ለጸሎት ሰላም ለኩልክም ምስለ መንፈስከ ሰናይ ነገር ዝገበረልና ይቅረ ባህሊ እግዚአብሔር አቡ ንጎይታና አምላኽና መድሓና ኢየሱስ ክርስቶስ ነመስግነሎና ሰዊርናን ረዲእናን እዩ ሓልዩናን ኣቕሪብናን ተቐቢሉናን እዩ ተማዕቂብናን ኣጽኒዕናን ክሳብ ዛ ሰዓት እዚኣ እውን ኣብፂሕና እዩ ሕጂ እውን በዛ ቅድስቲ ዕለት እዚኣን ብኩሉ ዘመን ሂወትናን ብፍጹም ሰላም ክሕልወና ኩሉ ንዝሕዝ እግዚአብሔር ኣምላኽና ንልምኖ እግዚአብሔር ኩሉ ትሕዝ አቡድ ጎይታና አምላኽና መድሓናን ኢየሱስ ክርስቶስ ልዕሊ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣሎና ስለ ዝሰወርካና ዝረዳእካና ዝሓሉኻናን ናባኻ እውን ስለ ዘቕረብካናን ተቐበልካናን ስለ ዘዕቆብካናን ዘፀናንዓካናን ነመስግነካ ኣሎና እሶ ዋስተውቅኦ ከመ ይምሃረነ እግዚአብሔር ወይሰሃላልየነ ወይትወከፍ ጸሎተ ወስእለተ እምነ ቅዱሳኒሁ በእንቲአነ በዘይሴኒ
ኩሎ ጊዜ ይረስየነ ድልዋነ ከመ ንንሣእ እምሱታፌ ምስጢር ብሩክ ወይስረይ ለነ ኃጣውኢነ ወፍቀር ሰብ ስለዚ ንብለካ ኣለና ካብ ኩሉ ምሕረትካ እውን ንደልሎና ነዛ ቅድስቲ ዕለት እዚኣን ኩሉ ዘመን ህይወትናን ንዓኻ ምፍራሕ ብፍፁም ሰላም ክንፍፅም ሃበና ኩሉ ቅንዓትን ኩሉ መከራን ሕቡእን ጉህድን ዝኾነ ኩሉ ግብሪ ሰይጣንን ምኽሪ ክፋእ ሰባትን ምልዓል ፀላእን ኦ ጎይታ ካባይ ርሕቕ ካብ ኩሉ ህዝብኻ እውን ኣርሕቕ አሜን ካብ ዝናትካ ቅዱስ ቦታ እውን ኣርሕቕ ዝጥዕምን ዝሓይሹን ኩሉ ነገር ኣዘልና ተመኒዕን ቅርብዒትን ኩሉ ሓይሊ ፀላእን ክንረግስ ስልጣን ዝሃብካና ንስኻ ኢኻ እሞ ካብ ኩሉ ክፉእ ኣድሕነና ባልሃና እምበርና ፈተና ይተእትወና ሓደ ወድኻ ጎይታና ኣምላኽና መድሓና ኢየሱስ ክርስቶስ ምእንቲ ፍቕሪ ሰብ ኢሉ ብዝገበሮ ምሕረትን ቅሬታን ምሳኻ ማዕረ ዝኾነ መሕበ መንፈስ ቅዱስን ምስጋናን ክብርን ፅንዓትን ብኡ ዘለኳ ሎምን ኩሉ ሰዓን ዘለዓለመ ዓለም ኣሜን እግዚኦ ተሳለነ ለኩል ምስለ መንፈስከ አደሽ ኩሉን ዝሕዘ እግዚአብሔር አቦን ጎይትና አምላኽናን መድሓናን ኢየሱስ ክርስቶስ ልምናሎና ልዕሊ ኩሉ ኣብ ዝኾነት ሓንቲ ቅዱስ ቤተ ክርስቲያን ምእንቲ እቶም መባእን መስዋዕትን ቀዳምያትን ኣስራትን ናይ መዘከርታ ምስጋናን ብዙሕን ውሕድን ሕቡእን ጉህድን ዘቕርቡ ክቡእ እናደለዩ ዝህብዎን ዘይብሎም ድሌቶም መንግስተ ሰማይ ይቀበለሎም ንኩሉ ግብሪ በረኸት ስልጣን ዘለዎ እግዚአብሔር አምላክ وتوكف بمعون لا عاد لنني توكف بمعون وقربان تنسو لصلون سلام لكلكم وقويتا يسوع كريستوس مسقدماي اب حد زخون كان صوهناي اب قال نمحو منفس قدسون قال كاب سمايات وردكا نهوت حبس نسخايخا من تدحنت علم نور زي ولو مسواتكم تخونون اقديم كان غيركايخا حجي خاب حياونتكا سنات لمنن نمحصنا لنا ومو فكرس بابناتكا منفساوتا وزنبرنايو نابزي حبستزن نابزي صوعزن قزكاري نزي حبستي زيباركو نصوعزن قدسو نخلتي يومنا انصحي يوم نزي حبستي نصو سغاخا خولوتو عبزي صوعزي تقدحوينون كبر دم كايكون غلاتنا نمدح نفسنا سغانا منفسنا عرقن فوسن يكون وقرتا أملاخنا نقص كلنا نسخائخا أمولول مسجدان كبرت سجدتنا عخنا غربالنا
ርሑም ዝኾነ ሰማያዊ ኣቦኻ ምሳኻ ማዕረ መሕወይም ዝኾነ መንፈስ ቅዱስን ሎምን ኩሉ ሰዓን ዘለዓለም ዓለም ኣሜን። ሰለስተ መዓልቲ በምሳል ሰለስተ መዓልቲ ሰለስተ ለይትን ዘንበርካ መቃብር ኣብዚ ብሩኽ ፃሕሊ እዚ ዓንቢርና ኣሎና ንዳወይ ስጋኻ ከም ዝገነዙ ከማ ኣዳወይ ሰፊኑ ቀዲሞስን ግበረን ብእውን ክሳደት ዕረፍትን ክብርን ካብ ዓብን ወልዲ መንፈስ ቅዱስን ረኽብዮም እዮም እሞ ሎም ኩሉ ሰዓን ዘለዓለም ዓለም እዛ ዘቦተና ሃዋርያ ሰብ ኣብ ልዕሊ ብፃዩ ወይ ኣብ ልዕሊ ዝኾነ ይኹን ኣብ ልቡ ቂምን በቀልን ቅናትን ጽልን ኣይሕድር ስግዱ ለእግዚአብሔር በፍርሃት ቅድሜከ እግዚኦ ንሰግድ ወንሴብሐከ ናይ ኑዛዜ ጸሎት እግዚአብሔር አምላኸይ ናይ ኑዛዜ ጸሎት ኦ ጎይታ ኢየሱስ ክርስቶስ ናይ እግዚአብሔር ኣብ ቃል መሕወይቲ መድኃኒት ዝኾነ በንካራ መስቀልካ ካባና ናይ ኃጢአት መስር ዝበተካ ቅዱሳን ዝኾን ደቀ መዛሙርትኻ ንጹሃን ዝኾነ ኣገልገልትኻ ሃዋርያት ፊልካ መንፈስ ቅዱስ ዝሕደርካሎም መንፈስ ቅዱስ ዝቕበሉን ዝሓደኩምሎም ሓጢአቶም ክሕደገሎም እዩ ዝሓደኩምሎም ግና ሓጢአቶም ኣይክሕደገሎም ዝበልካዮም ሕጂ እውን ኣብዛ ቅዱስ ቤተ ክርስቲያንካ ኩሉ ግዜ ናይ ክነት ስራሕ ንሰሩን ንፃን ኣገልገልትኻ ኣብዚ ዓለም እዚ ሓጢአት ከሰስሪን ኩሉ ማዕሰርተ ዓመፃን ክፈትሑን ክኣስሩን ኦ ጎይታኻ ንስኻ ስልጣን ክነት ይብካ ኢኻ ሕጂኻ መፍቀር ሰብ ካብ ምሕረትካ ንልምን እንደልና ኣለና ምእንቲ ዘንባረትካ ሰቡትና ንስን ኣቦታተይን ኣዴታተይን ኣሕዋተይን ሓተይ ምእንታይ ምእንቲ ድኹም ዝኾ ኣንገልጋል ይኸውን ኣብ ቅድመ ሰዊኻ ርእሶም ኣድንም ዘለው ኩሉ ምእመናን ንኣምንትን ልምነካ ኣለና መገዲ ምሕረትካ ፅረገልና ኩሉ መእሰር ሓጢአትና ቁረፀልና ኦ ጎይታ ፈሊጥና ብድፍረት ከይፈለጥና ብስሕተት ብተንኮል ኮነ ብክፍኣት ልቢ ብግብሪ ኮነ ብምዝራብ ወይ ከዓ ፍጠት ምስኣን ተበደልናካ ናይ ሰብ ድኻም ትፈልጥ ኢኻ መቆለዋ መብቀር ሰብ ጎይታ ኩሉ ፍጥረት ናይ ሓጢአትና ስርየት ሃበና ባረኸና ቀድሰና ናፃ ግበረና ንኩሉ ዝብኻን ፍትሓዮም ኦ ጎይታ ነብሳታ ኣግብርቲከ ወኣይማቲከ ኣቡነ ወልደ ገብርኤል ኣርአያ ስላሴ ኣክሊለ ብርሃን እምነ መለተ ጸጋ ወለተ ሚካኤል ወለተ ማርያም ወለተ ድንግል ጽጌ ወይን ወለተ ሰንበት ውሪተ ስላሴ ነብሲ ኩሎም ሰማዕታት ኤርትራ أعرف فرحس نعنا دم فرحسم كامل أن قدس فؤادك بمفتصام أصنعنا أولوه قويتنا أملاخنا مدحنا يسكر الصوص نسخاء خام مسكانا كبرنا أغانا قرب لنا سماء مزخنا هربوهان مساخا معرم محوم زخنا منفذ قدسين مسكانا صنعاتهم بوزلك كلام من كل ساعة نزل عالم عالم. For the peaceful holy things we beseech that God may grant us peace. Amen. Lord have mercy upon us. For our faith we beseech that God may grant us to keep the faith and purity. Amen. Lord have mercy upon us. For our congregation we beseech that God may keep us unto the end in the communion of the Holy Spirit. Amen. Lord have mercy upon us. Patience of soul we beseech that God may vouchsafe us perfect patience in all our tribulations. Amen. Lord have mercy upon us. For the holy prophets we beseech that God may number us with them. Amen. Lord have mercy upon us. Ministering apostles we beseech that God may grant us to be well pleasing even as they were well pleasing and appoint to us a law with them. Amen. Lord have mercy upon us. For the holy martyrs we beseech that God may grant us to perfect the same conversation. Amen. Lord have mercy upon us. Abba Antonis and the blessed bishop we beseech that God may grant them length of days to be over us, that with understanding they may rightly speak the word of faith and purity without spot, for they are the defenders of the church. Amen. Lord have mercy upon us. For the priests we beseech that God may never take them from the spirit of priesthood and may give them the grace of zeal and fear of him unto the end and accept their labor. Amen. Lord have mercy upon us. For the deacons we beseech that God may grant them to run a perfect course and saw them nigh unto him in holiness and remember their labor and their love. Amen. Lord have mercy upon The us. assistant deacons and the Gnostics and the singers we beseech that God may grant them to perfect their diligence of the faith. Amen. Lord have mercy upon us. The widows and the bereaved we beseech that God may hear their prayers and vouchsafe them abundantly in their hearts the grace of the Holy Spirit and accept their labor. Amen. Lord have mercy upon us. For the
virgins, we beseech that God may grant them the crown of virginity, and that they may be unto the God's sons and daughters, and that he may accept their labor. Amen. Lord, have mercy upon us. For those who suffer patiently, we beseech that God may grant them to receive their words through patience. Amen. Lord, have mercy upon us. Lady and the faithful, we beseech that God may grant them complete faith, which they may keep in purity. Amen. Lord, have mercy upon us. Humans, we beseech that God may grant them a good portion in the washing of the regeneration of the remission of sins, and seal them with the seal of the Holy Trinity. Amen. Lord, have mercy upon us. Our leaders, we beseech that God may vouchsafe him much peace in his days. Amen. Lord, have mercy upon Rulers us. and those in authority, we beseech that God may grant them through of his wisdom and his fear. Amen. Lord, have mercy upon The us. whole world, we beseech that God would hasten his purpose and put into the mind of all and each to desire that which is good and expedient. Amen. Lord, have mercy upon us. Them that travel by sea and by land and by air, we beseech that God may guide them with a merciful right hand and let them enter their home in safety and peace. Amen. Lord, have mercy upon us. Hungry and the thirsty, we beseech that God should grant them their daily food. Amen. Lord, have mercy upon The us. sad and the sorrowful, we beseech that God may give them perfect consolation. Amen. Lord, have mercy upon us. For the prisoners, we beseech that God may loose them from their bonds. Amen. Lord, have mercy upon For us. the captives, we beseech that God may restore them into the country in peace. Amen. Lord, have mercy upon Those us. who were sent away, we beseech that God should grant them patience and good instruction and give them complete reward for their labor. Amen. Lord, have mercy upon Sick us. and deceased, we beseech that God should heal them speedily and send upon them mercy and compassion. Amen. Lord, have mercy upon Those who have us. fallen asleep in his holy church, we beseech that God may vouchsafe them a place of rest. Amen. Lord, have mercy upon us. Those who have sinned, our fathers and our brothers, we beseech that God cherish not anger against them, but grant them rest and relief from his wrath. Amen. Lord, have mercy upon For us. the rains, we beseech that God may give them rain to all the places that require it. Amen. Lord, have mercy upon For us. the waters of the river, we beseech that God should fill them unto their due measure and bound. Amen. Lord, have mercy upon For us. the fruits of the earth, we beseech that God may grant to the earth her fruit for sowing and for harvest, and all of us who ask and beseech in prayer, may he cover us with the spirit of peace and give us grace, and enlighten the eyes of our hearts. Let us draw nigh and ask God to accept our prayers to according to his will. قريبنا نلمنه ለጸሎት ሰላም ለኩልክ ስለመንፈስከ ወመንፈስ ቅዱስ አሐዱ ለአ
ቤተ ክርስቲያን ማይደረ መለኮት ድንግል ማርያም ወላዲተ አምላክ አንቲ ውእቱ ማዕጠት ዘወርቅ ስጦቲ በእሳት ቡሩክ ዘንሳ መቅደስ ዘይስርይ ኃጢአት ወኢደመስስ ጌጋየ እግዚአብሔር ቃል ዳይረገ ላሁርሶ ወመስዋዕተ ክርስቶስ ላቡከ ሰማያዊ ወመንፈስከ ማየዊ እስመ መጻእከ ዋዳንከነ ወእግዚአብሔር አምላክና ቀደም ቢት ባሪኻ ያስወድነዌ ቀጽሪ ያሪኮ ከም ዘፍረስካ ከምኡ ባይ በቃል ባሪኻ ቀጽሪ ሓጢአተይን ሓጢአት ኩሉ ህዝብኻ ናፍርስ መልአኽ ናብኣትዩ ኣብ ቅድሚኣ ደው ኢሉ ኦ ብልተ ጸጋ ተሓጐሲ ተሓጐሲ ባህ ይበልክ ይበላ እግዚአብሔር ምሳዩ ንስኺ ካብ ኣንስቲ ብርኽቲ ናብ ክርስቶስ ወዲ ክለምን ኃጢአትና ካሓደገልና ናብ ወልድ መንፈስ ቅዱስን ክብሪ ምስጋናን ይኹን ይደልዎም ለአብ ወወልድ ለመንፈስ ቅዱስ ስብሐት ወክብር ለስሉስ ቅዱስ ይደሉ ይደልዎም ለአብ ወወልድ ለመንፈስ ቅዱስ ሩይ ኩለ ጊዜ ዜን ወዘልፈኒ ወለዓለመ ዓለም አሜን አሜን። ስብሐት ወክብር ለስሉስ ቅዱስ ይደሉ ይደልዎም ለአብ ወወልድ ለመንፈስ ቅዱስ አብ ወልድ ወመንፈስ ቅዱስ ሩይ ኩለ ጊዜ ዜን ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ይደልዎም ለአብ ወወልድ ለመንፈስ ቅዱስ አብ ወልድ መንፈስ ቅዱስ ሩይ ኩለ ጊዜ ዜን ወዘልፈኒ ወለዓለመ ዓለም አሜን አሜን። ስብሐት ወክብር ለስሉስ ቅዱስ ይደሉ ይደልዎም ለአብ ወወልድ ለመንፈስ ቅዱስ አብ ወልድ መንፈስ ቅዱስ ሩይ ኩለ ጊዜ ዜን ወዘልፈኒ ወለዓለመ ዓለም አሜን አሜን وحدك حتى تقبل الساعة يسوع كريستوس حتى أتين حتى أسبخان يقربل نازون بارتك صوتنا الساعة تقبل من تتي عبل العناد تتوع قدس كالكاون برهان سقى خبرها لهم بعد ودخا خبر مسكانا مسلم منفس قدس بوز الله كالهم وكل ساعة نزل علم علم آمين تنسوا لصلاة سلام لكلكم او قويتا او يا قسيس بتاخذ صلاتك ذكرني لملك الله يا بهير مسوات غايم إز معزات عن كانت كاغاب سركي حلون هيتم أبغر بيت كريستيان كريستوس زلو مسوات ملك صدق أن أطار أرون زكرياسن كم تقبل يقبل الكاي او أبي قسيس بقدس صلاتك ذكرني
እግዚአብሔር መስዋዕትኻ የምዕዝ ማዕጻዕጣን ክህነትካ ኸዓ ብጽድቂ ይሓሉ ናይቶም በኹሪ ቤተ ክርስቲያን ዘለው መስዋዕቲ መልከ ጼዴቅ ዕጣ አሮን ዘካርያስን ከም ተቀበለ ይቀበለልካ ስብሃት ወክብር ለስሉስ ቅዱስ ይደሉ ይደሉ ለአብ ወወልድ ወመንፈስ ቅዱስ አሜን። ስብሃት ወክብር ለስሉስ ቅዱስ ይደሉ ይደሉ ለአብ ወወልድ ወመንፈስ ቅዱስ ለጊዜ እዜን ወዘልፈኒ ወለዓለመ ዓለም አሜን። አሜን። ስብሃት ወክብር ለስሉስ ቅዱስ ይደሉ ይደሉ ለአብ ወወልድ ወመንፈስ ቅዱስ አብ ወልድ መንፈስ ቅዱስ ሩይ ኩለ ጊዜ እዜን ወዘልፈኒ ወለዓለመ ዓለም አሜን። አሜን። ስብሃት ወክብር ለስሉስ ቅዱስ ይደሉ ይደሉ ለአብ ወወልድ ወመንፈስ ቅዱስ አብ ወልድ መንፈስ ቅዱስ ሩይ ኩለ ጊዜ እዜን ወዘልፈኒ ወለዓለመ ዓለም አሜን። ኩሉን ጎይታናን አምላኽናን መድሓኒናን ኢየሱስ ክርስቶስ ዘየፍቅሮን ብክልተ ወገን ድንግል ምሕደር መንፈስ ቅዱስ ካብ ዝኾነት ካብ ቅድስት ማርያም ውላዱ ዝኣምን ዘበለ ከምቲ ጳውሎስ ዝበሎ ክሳብ ተሓድሽ ምጽኣት ዝተፈለየ ይኹን። በኣራታ ንኻልእ ትፈርድ ሰብ ንስኻ ዝኾንካ ኹን በቲ ንኻልእ ትፈርዶ ንርእስኻ ትኹንን ኣለኻ እሞ ነቲ ትፈርዶስ ትገብሮ ስለ ዘለኻ ምኽንያት የብልካን። ንሕና ግና ኣብቶም ከምዚ ዝገብሩ ግቡእ ፍርዲ ኣምላኽ ከም ዝወርድ ንፈልጥ ኢና። እቲ ኣብ ልዕሊ እቶም ከምዚ ዝበለ ዝገብሩ ትፈርድ ባዕልኻ እውን ከም ትግብሮም ትገብር ሰብ ካብ ፍርዲ ኣምላኽ ትመልቕ ዶ ይመስለካ? ወይ ከዓ ሃብቲ ሕያውነቱን ትዕግስቱን ዓቕሉን ዶ ትንዕቕ ኣለኻ? ሕያውነት ኣምላኽ ናብ ንስሓ ክምርሓካ ከም ዝኽእል ዶ ኣይትፈልጥን ኢኻ? ግናኸ بترخان بتي من الساح زابي لبخان بتقنع فردي أملاخ زورد الله معلتي قطعان رأسخان مقصفتي تركب الله خمي إجابيهر نفس وكف كم قبرو كفديو إيو توم سناين ناقبرو قرمان كبرن زي مماتن بتعقستي زمن أيو نايزل عالم هيوات كهبوم إيو نتوم نعمة زامبرن حكي زي إزازو فتو ترأسهم ግና ቁጣዓን ማዕትን ክወርዶም እዩ። እከይ ንዝገብር ዘበለ ኩሉ ሰብ ስቃይን ጸባባን ክወርዶ እዩ። ቅድምና ይሁዳዊ ከምኡ ከዓ ግሪኻዊ ሰናይ ንዝገብር ዘበለ ኩሉ ግና ግርማን ክብርን ሰላምን ክወርዶ እዩ። ቅድምና ይሁዳዊ ከምኡ ከዓ ግሪኻዊ ከመይ ኣብ ኣምላኽ ኣድልዎ የልዎን። እቶም ብዘይ ሕጊ ሙሴ ሓጢአት ዝገበሩ ዘበሉ ብዘይ ሕጊ ሙሴ ክጠፉ እዮም። እቶም ሕጊ ሙሴ ከልዎም ሓጢአት ዝገበሩ ዘበሉ ከዓ በቲ ሕጊ ሙሴ ክፍረዱ እዮም። Romans chapter 2 verses 1 to 12. You therefore have no excuse, you who pass judgment on someone else, for at whatever point you judge the other, you are condemning yourself, because you who pass judgment do the same things. Now we know that God's judgment against those who do such things is based on truth. So when you, a mere man, pass judgment on them and yet do the same things, do you think you will escape God's judgment? Or do you show contempt for the riches of his kindness, tolerance, patience, not realizing that God's kindness leads you towards repentance? But because of your stubbornness and your unrepentance heart, you are storing up the wrath against yourself for the day of God's wrath, when his righteous judgment will be revealed. God, will he give each person according to what he has done. To those who are persistent in doing good, seek glory, honor, immortality, he will be given eternal life.
But for those who are self-seeking and who reject the truth and follow evil, there will be wrath and anger. There will be trouble and distress for every human being who does evil. First by the Jew, then the Gentile, but glory, honor, and peace for everyone who does good. First the Jew, then the Gentile. For God does not show favoritism. All who sin apart from the law will also perish apart from the law. And all those who sin throughout the law and be judged by the law. ቅዱስ ሐዋርያ ጳውሎስ ሰናይ መልእክት ወሴዱያን ዘነሳይከ አክሊለ ጽአል ወጸልይ በእንቲአነ ያድኅን ነፍሳትነ በብዛት ምሕረቱ በእንተ ስሙ ተንሱ ለጸሎት ሰላም ለኩልክም ምስለ መንፈስከ ጎይታናን አምላኽናን መድሓኒናን ኢየሱስ ክርስቶስ ሐዋርያውን አደላሊኡን ዮሐንስ ዘትነረዳሉ እዚ በረኸቱ ምስክሉና ህዝበ ክርስቲያን ይኹን። ሳልሳይ ዮሐንስ ሳልሳይ መልእኽቲ ዮሐንስ ምዕራፍ 1 ጫፍ ፍቕዲ 1 ክሳብ ፍጻሜ ከመራሕ ቤተ ክርስቲያን ናብቲ ኣነ ብሓቂ ዘፍቅሮ ፍጡር ዳዮስ ኣታ ፍጡር ከምቲ መንፈሳዊ ናብራኻ ጽቡቕ ዘሎ ከምኡ ከዓ ብኩሉ ድሓን ክትህሉን ክትጥዕን እጽልየልካ ኣለኹ። ንስኻ በታ ሓቂ ትመላለስ ከም ዘለኻ ኣሕዋት መጺኦም ስለ እታ ኣባኻ ዘላ ሓቂ ብምስካሮም ብዙሕ ተሓጒሰ ኣለኹ። ኣነ እቶም ደቀይ ብሓቂ ዝመላለሱ ከም ዘለዉ ካብ ምስማዕ ዝዓቢ እቶም ኣሕዋት እትገብሮ ዘለኻ እሙን ኮንካ ትገብሮ ኣለኻ። እዚኣቶም ኣብ ቅድሚ ቤተ ክርስቲያን ብዛዕባ ፍቅርኻ መስኪሮም ኣለዉ። ንኣምላኽ ከም ዝበቂዕ ጌርካ ዘህልዮም ሂብካ ኣፋንዎም። ንሳቶም ካብቶም ኣሕዛብ ሓንቲ እኳ ከይወሰዱ ምእንቲ ስም ክርስቶስ እዮም ዝወፁ። እምበኣር ከማቶም ምእንቲ እታ ሓቂ ዝዓዩ ክንከውን ነዞም ከምዚኣቶም ዝበሉ ክንቅበሎም ይግባአና እዩ። ኣነ ናብታ ቤተ ክርስቲያን ሓደ ነገር ጽሒፈ ነይረ። እቲ ሓለቓኦም ክኸውን ዝደሊ ዲዮጥራፊስ ግና ኣይቅበለናን እዩ። ስለዚ ኣነ ምስ መጻእኩ ነቲ ንሱ ክፉእ እናተዛረበ ዝጸርፈና ዘሎ ከዘኻኽረኩም እየ። እዚ ማእከል ኣበይዎ ከዓ ንሱ ንባዕሉ ነቶም ኣሕዋት ኣይቅበሎምን፣ ነቶም ክቕበልዎም ዝደልዩ ከዓ የኽልክሎም፣ ካብ ቤተ ክርስቲያን እውን የውፅኦም ኣሎ። ኣታ ፍቁረ ነቲ ሰናይ ደኣ እምበር ነቲ እኩይሲ ኣይትስዓቦ። እቲ ሰናይ ዝገብር ካብ ኣምላኽ እዩ። እቲ ክፉእ ዝገብር ንኣምላኽ ኣይረኣዮን። ንድሜጥሮስ ኩላቶም ይምስክሩሉ ኣለዉ፣ እታ ሓቂ ባዕላ ድማ ትምስክረሉ ኣላ። ንሕና እውን ንምስክረሉ ኣሎና። ምስክርና ሓቂ ከም ዝኾነት ድማ ንስኻ ትፈልጥ ኢኻ። ብዙሕ ዝፅሕፈልካ ነይሩኒ፣ ግናኸ ብቐለምን ብብርዕን ክፅሕፈልካ ኣይደለኹን። ቀልጢፈ ክርእየካ ተስፋ ኣሎኒ። ሽዑ ኣፍ ንኣፍ ክንዘራረብ ኢና። ሰላም ምስኻ ይኹን። እቶም ፈተውትኻ ሰላም ይብሉኻ ኣለዉ። ነቶም ፈተውትና በብስሞም ሰላም በሎም።
3 John, verse 1 to the end. The elder to my dear friend, Gaius, whom I love in the truth. Dear friend, I pray that you may enjoy good health and that all may go well with you. Even as your soul is getting along well, it gave me great joy to have some brothers come and tell me about your faithfulness to the truth and how you continue to walk in the faith. I have no greater joy than to hear that my children are walking in the truth. Dear friend, you are faithful in what you are doing for the brothers, even though they are strangers to you. They have told the church about your love. You will do well to them. You will do well to send them on their way in a manner worthy of God. It was the sake of the name that they went out, receiving no help from the pagans. We ought therefore to show hospitality to such men, so that we may work together for the truth. I wrote to the church, but Diotrephes, who loves to be first, will have nothing to do with us. So if I come, I will call attention to what he is doing, gossiping maliciously about us. Not satisfied with that, he refuses to welcome the brothers. He also stops those who want to do so and puts them out of the church. Dear friend, do not imitate what is evil, but what is good. Anyone who does what is good is from God. Anyone who does what is evil has not seen God. Demetrius is well spoken by everyone, and even by the truth itself. We also speak well of him, and you know that our testimony is true. I have much to write to you, but I do not want you to do so with pen and ink. I hope to see you soon, and we will talk face to face. Peace to you. The friends here send their greetings. Greet the friends there by name. أتوم أحواتي علم فتوة كل حلافي مونز علم زنا ونزلونا يتفكروا ማይ በረነ በንተ ቅዱሳን ሁያን አዳኢከ ናግዘነ በሳህልከ በቅዱስ ስምከ ተንሱ ለጸሎት እግዚኦ ተሳለነ ሰላም ለኩልክሙ መሰረት ሕጊ ካብ ዝኾኑ ንፅሓን ሃዋርያት ተረኽበ ዜና ግብረ ሃዋርያት እዩ በረኸቶምን ረድኤቶምን ምስ ኩልና ህዝበ ክርስቲያን ይኹን ምስለ ነብሳታ ኣግብርቲኳ ሃይማኖቲከ አቡነ ወልደ ገብርኤል አርአያ ስላሴ አክለ ብርሃን እምነ ምልዕተ ጸጋ ወለተ ሚካኤል ወለተ ማርያም ወለተ ድንግል ጽጌ ወይን ወለተ ሰንበል ህሪተ ስላሴ ምስለ ኩሎም ሰማዕታት ኤርትራ ለዓለመ ዓለም ግብረ ሃዋርያት ምዕራፍ 14 ካብ ቁጥሪ 19 ክሳብ ፍጻሜ አይሁድ ከዓ ካብ አንጾኪያን ካብ ኢቆንዮምን መጹ ነቶም ህዝቢ ሓባቢሎም ንጳውሎስ ድማ ብዳርባ እምኒ ፈጽፈጽዎ ዝመተ መሲልዎም ከዓ ካብታ ከተማ ንወጻኢ ጎተትዎ እቶም ደቀ መዛሙርቲ ከቢበሞ ከለዉ ከዓ ብድድ ኢሉ ናብታ ከተማ ኣተወ ጽባሐይቲ ከዓ ምስ በርናባስ ናብ ደርብየ ከደ ኣብታ ከተማ እቲኣ ድማ ወንጌል እናሰበኹ ብዙሓት ደቀ መዛሙርቲ ምስ ገበሩ ናብ ልስጥራን ናብ ኢቆንዮምን ናብ አንጾኪያን ተመልሱ ነፍስቶም ደቀ መዛሙርቲ ኣጸናንዑ ናብ መንግስቲ ኣምላኽ ብብዙሕ ፀበባ ክንኣቱ ይግባአና እዩ እናበሉ ከዓ ኣብ እምነት ክጸንዑ ይምዕድዎም ነበሩ ኣብ መማሕበሩ ሽማግለታት ምስ ሓረይሎም ድማ ብጾምን ብጸሎትን ናብቲ ብኡ ዝኣመኑ ጎይታ ኣማዕቆብዎም ብጵስድያ ሓሊፎም ናብ ጵንፍልያ መጹ ኣብ ጴርጌ ነቲ ቃል ምስ ነገሩ ናብ ኢጣልያ ወረዱ ካብኣ ከዓ ናብታ ነቲ ዝፈጸምዎ ዕዮ ኣብ አንጸጋ ኣምላኽ ዘማሕፀንዎም አንጾኪያ ብመርከብ ተሳገሩ ናብኣ ምስ በጽሑ ንማሕበር ኣኪቦም ኣምላኽ ዝገበረሎም ኩሉን ነህዛብ ከዓ ደገ እምነት ከም ዝኸፈተሎምን ኣዘንተውሎም ምስቶም ደቀ መዛሙርቲ ከዓ ሓያሎ መዓልቲ ጸንሑ ናይ እግዚኣብሔር ቃል መልአ ዓበየ ተለዓለ ድማ ኣብ ቅዱስ ቤተ ክርስቲያን በዚሑ ተወሰኸ بقيتانا إيسوس كريستوس كأذا أمن بزحو قدوس
ቅዱሳን ቃላትያ ቅዱስ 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 አንተ መንፈስ ቅዱስ እግዚአብሔር አምላኽና መስዋዕት አቦና አብርሃም ተቀበልካ ኣብ ክንዲ ይስሐቅ ወዱ በጃኹም በጊዕ ኣዳሊኻ ዘውረድካሉ ኦ ጎይታ ኹም መስዋዕትና እዚ መዓዛ ዕጣንናን ተቐበል ኣብ ክንዱ ድማ ብዝሕሳልኻ ምሕረትካን ካብ ላዕሊ ላእኸልና ካብ ኩሉ ፅዩ ጨና ሓጢኣትና ንጹሃን ክንከውን ኦ መፍቀር ሰብ ኣብ ቅድናይ ንጽህናኻ ምስጋና ክነገልግል ዝበቓና ግበረና ብኩሉ ዘመን ህይወትና بحق بنصنا خوينا بدستان بحوسن كنገልግል አብቃዓና ተንሥኡ ለጸሎት ሰላም ለኩልክሙ ኦ ጎይታ ካወሰን ክሳወሰን ዓለም ናይ ሐዋርያት ጉባኤ ዝኾነት ሓንቲ ቅድስት ቤተክርስቲያን ክዝክራን ልምነካሎና ናቲ ቅዱስ ሐዋርያት እትሪ ቅዱስ ቤተክርስቲያን አሜን ጎይታ ይቅረበለልና ኦ ጎይታ ንውፅን ቅዱስን ርእሰ ሊቃነ ጳጳሳት أبا أنطونيوس أعرف أما قصة سمعت دمام صاد كان أحضره حلوهم زي لنا واقع خين خون من تعالي تخلاون كيباتاتنا النخوانا زي تفليو منافق عند ما خيسالقنا أبكن دور راح حلوي أم برو أمبريلنا من تسلك على بابا سابا نزرق أبا من تي بسكوبسات كساوستين جاكوناتين من تهمانتهم آمين وقويتا يغرب لنا وقويتا محبرنا ذكرهم باركم من قدستين بتسين زخونت بزيم سنخال بزيم كراتين فقط كاقوم تسقخ عدلهم بقنع تهمانة زعرفوا أبوتاتنا عديتاتنا نحواتنا نحاتنا نذكر بيت صلاتين بيت نتنان بيت بركة دما قبرهم أو قويتا نعنا قلقلت خان بدحنا زمتت ولدن تسقها بالناقص عمودا تعلمون مواعلها صليوا بنت مارنا وقبت لكلنا آمين وقويتا يغرب لنا أو قويتا أملاخي تنسم وصلات خايبتن وقرسم بروخن سم كانت صلو سوات كاب قد مقاس كاير حقو حزب خاقنا كل جزي فقات كابز قبروا بركة ألفين آلافات تأليفة آلافات بروخات يخونوا بحد ود خمس كان سلطان وسوم سوم فسك بسبو ذلكوا لهم كل ساعة زل علم بين دحنا نلمنكي خبرت ملاخي قدس كل جديد انجلز خنكو ولا تاملاخ عد خريستوس داسيالكي حاجاتنا حد قلنا صلوتنا نبلع علي نفقر ود خعر قلنا بحقي نايت كبرهان زخول خريستو ابلاخنا زولت كلنا داسيالكي ورت تدنقل نساتنا محرت قبرلنا حتياتنا حد قلنا نابغو يتعلم من الله ودنقل مريم قدس نسات ولادي املاخ داسيالكي بحكي من ذاك سبب تلمني حتياتنا حد قلنا لا كرسو ودخل من الله آمين بحكي نقص قونكي قول تنقل داسيبالكي ونا بحرينات مكثز قونكي داسيبالكي ونا ماني لابلخنا ولد كلنا داسيبالكي عبد مقويتانا يسوع كريستوس ناي بحكي متعرق زقونكي محرد غيرو حتياتنا متحد قلنا خذكر الملكي قالونا زوتو كذي باركوت وزوت كذي تنهروي كذي سبوتو لمدعنين نفكر يسوع كريستوس مريم تانوتو اسم زوجت كرسا زايد عزم كل أذان زولدته مسفرت موز يسوس كريستوس نونس قلوته ودك بتسعزاتيو كما يسلنا طوينا مهرات لميكايل وب
ብስራት ለገብርኤል ወሃብተ ሰማያት ዘውቦ ልቡና ለዳዊት ወጥበብ ለሰሎሞን ወቀርነ ቅብ ለሳሙኤል ኤሳውን ዘይከብር መራሁት ለአቡነ ጴጥሮስ ወድንግልና ለዮሐንስ ወመልእክት ለአቡነ ጳውሎስ እስመ ውእቱ ብርሃነ እፍረት ፍስትይት ማርያም እስመ ዘውስተ ከርሳ ዘይትዓልም ኩሉ ዕጣን መጣ ወተሰገወ ማርያም ድንግል ንጽሕት ሰምራ ዋሰርገዋ ደብተራ ለማይደረ ፍቁር ወሕግ ለሙሴ ወክህነት ለአሮን ተውቦ ዕጣን ሩይ ለዘካርያስ ካህን ገብርዋ በከመ ነገረ እግዚእ ወአሮን ካህን በማእከላ ያርግ ዕጣን ይሰግዱሎቱ ወጅሮ ይሴብሕዎ ይጸሩ እንተ ቅዱስ እግዚአብሔር በሃበ አእላፍ ወክቡር በውስተ ረበዋዕ ቅዱስ ኃያል ዘተወልደ ማርያም ቅድስት ቅዱሳነ እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ያዘን ዘተዘምነ ዮርዳኖስ በተቀደሰ መስቀል ሳለነ እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ያዘን ዘትንሣ ሙታን አምሳለ ስለት ዐርገ በስብሐት ውስተ ሰማያት ወነበረ በየማነ አብኡ ዳግመ በስብሐት ይኮነን የማነ ሙታን ሳለነ እግዚኦ ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም አሜን ወአሜን። ለይኩን ቅዱስ እግዚአብሔር ያውእተ ሳለነ ጸጋ ዘእግዚአብሔር ያሉ ምስለ መንፈስከ
سيبه لعملك ርቱዕ ይደሉ عزنو هلينا لب ብነ እግዚአብሔር አቡነ ዘበሰማያት አቡነ አቡነ ዘበሰማያት ኢታባነ እግዚኦ ውስተ መንሱር እግዚአብሔር ኣብ ወሃብ ብርሃን እዩ ንኩሉ ዝኸውን ሓይሊ ዘለዎ ንኩሉ ነፍሲ እውን ዝሕሉ ካብ ጥንቲ ጀሚሩ ነበረ ብርሃን ንዓለም ዝፈጠረ እዩ ናብ ሂወት ዝመርሕ ዘይሓልፍ ሓጎስ ዝህብ ካብ መዕንቀብ ጸልመ ዘውፃኸና ዘይርከብ ብርሃን ካብ ፀጋኸና ነቶም ባኻ ንኣምን ካብ ማእሰርቲ ፈቲሕካ ብእምነት ከልልከና ኩሉ ሰዓት ካብ ባሮቱ ዘይርሃቕ ምስኣቶም ዝነብር ነታ ብምፍራን ብምርዓድን እትልሙና ነፍሲ ዘይፅነን ቅድሚ ሓሳብ ኩሉ ዝፈልጥ ቅድሚ ሕልና ከዓ ዝምርምር ከይለመና ዘልየና ፈሪጡ ቀሪበና ብዘይ ምጥርጣር ክንፅኦ ከለና ሰምዓና ዘይምርመር ብርሃን ንጉስ ሰራዊት ሰማያት እዩ ናይቶም ሓዲሮም ብዝነብር ሊቃነ መላእክቲ ምስጋና ማህሌት ሰማይ ኦጎይታን ልምነካ ኣለና ስምዓና ንዓኻ ነመስግንን ንዓኻ ንውድስን ንዓኻ ንባርኽን ኣለና ብኣኻ ድማ ክንፀንብ እምነት ዘይቋርፅ ቃል ሃበና ኦጎይታ ንሕና ወረትካ ነመስግነካ ኪያከ ንሴት እግዚኦ ጎይታ ኢየሱስ ክርስቶስ ለመናና ሰምዓና ንዓባሳት ቃል ንስቡራት ምርኩስ ንዕውራት ብርሃን ንሓንካሳት እግሪ ንለምጻማት መንጽሄ ብሕማም ተታሕዙ መሕወይ ንጸማማት ፈውስ ኸንካዮም ንሞት ዘለፎን ጸልማት ከዓ ሳቐዮ ብርሃን ዝፈጠረ ዘይዓርብ ፀሓይ ዘይጠፍ መብራህቲ ኩሉ ሰዓብ ልዕሊ ቅዱሳን ዘብርህ ፀሓይ እዩ ብምድብ ፍታው ንኩሉ ስልማት ዓለም ዝፈጠረ እዩ ሰብ ንምድሓን ተወሊድካ ነብሲ ዝመለስካ ንስኻ ኢኻ ንኩሉ ድማ በብዘድልያ ቅድምካ ሓለኻ ንመላእኽቲ ዝፈጠርካ በኩሉ ገጽ ዓለም ንምድሪ ዝፈጠርካ ንስኻ ኢኻ ካብ ጥንቲ ጥበብን ኣእምሮን ካብ ኣብ ናብዚ ዓለም ዝተላእከ ዝህላው የዚ ዘይበርስን ዘይምርመርን እዩ ዘይርአ መንፈስ እዩ ነዚ ዘበሰርካና ንስኻ ምስጉን ኢኻ ስምካ መስተንክር እዩ ኦጎይታ ምእንቲ ዝንሕና ባሮትካ ነውድሰ ኪያከ ንዌድስ እግዚኦ ንሴልስ ለከ ዘንተ ቅዱሰ ስብሐተ ዘወሃብከነ እዚአከ ሃይማኖት ዘይትነሰት ወቱ ገበር ከለነ ንማእማሰሪ ሎሞ ዘፈጠርከ ህልና ተርታዓት ለይዓምኑ ብከ ከመም ሰብ ይኩን አማልክት ዘወሃብከነ መንፈስ ንኪት ኩሉ ሃይሎ ለጸላኢ ከመ ንፍታት ዘይትፈታ ፍቅ ለነ ሃባቡከ ገበር ከማረከ ማከለነ ስማ እግዚኦ ለቻከ ስሉ እግዚኦ ለዘንስእለከ ንሰተት አላ በስክተት በጸላኢን ሃሉ ሃበነ ዘወትረ ጸሎተነ ፊተ ጸላኢን ተዓቀብ ስማ ዘላለም ንጉስ ማእስበ ናዚ ጓለማውታት ተወከፍ ሁርያነ በምህረትከ አንጽ አብዳነ አጥቦ ጉላነ ሚጦ ለስተመቆ አድን ወለኩልነ ኮን ጸወነ ስፈለ ከእግዚኦ አምላክነ መንግስት በኪዳነ ቃሉ በስሉስ አካሉ በአማኑኤል በእንተ ማርያም ወመሐረ አምላክ መሐረና ቅበ ባህለ አምላክ በብለና ኃጢአትና ሓዲጉ ተዓረቐና በዓይኒ ምሕረቱ ጠምተና ነፍሲ ዝሞቱ ኣቦታትና
አቡነ ወልደ ገብርኤል አርአያ ሥላሴ አክለ ብርሃን እምነ ምልዕተ ጸጋ ወለተ ሚካኤል ወለተ ማርያም ወለተ ድንግል ጽጌ ወይን ወለተ ሰንበት ሩተ ሥላሴ ነፍስ ሁሎም ሰማዕታተ ኤርትራ ገነት መንግሥተ ሰማያት የውርሰልና ኣብ ሰማይ ዝነበራበና ስምካ ይቅደስ መንግሥትካ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ንዓይነት ጌናና በማዕበና ንሕና ዝበደሉና በደሎምን ዝሓደግናሎም በደልና በሳና ሕደገልና ካብ ክፋትና ምሕረት ፈተና ይፈትወና መንግሥትን ሓይልን ክብርን ዘለዓለም ለዓለም አሜን። ዋዲና ስሙር ማርያም ናቅዱስ ገብርኤል መልአክ ሰላም ለክሎም ሁላኸ ድንግል እስጋሁን ድንግል ይኺ እግዚአብሔር ቤታ ሰራዊት ሰላም ለክሎም ንድልዋን ረሲኽ ብለማዕበል ቆሙ ለተጸጋ እግዚአብሔር ምሳኺ ወፍት ደስ ይበልካ ኃጢአትና ንኻል ገልና ነፍቶ ኢየሱስ ክርስቶስ ምንዳና ምሕረት ለምንና አሜን። ስሉስ ቅዱስ ማረኖ ስሉስ ቅዱስ እግዚአብሔር ምስሌኪ ወሐብ ኩሉ ወልድኪ ከመ ይስለና ኃጣውኢነ ስብሐት ወክብር ለስሉስ ቅዱስ ይደሉ ድልዎም ለአብ ወወልድ ወመንፈስ ቅዱስ ምስለ መንፈስከ እግዚአብሔር ኢየሱስ ክርስቶስ አምላክነ ዘትቤለው ለአርዳከ ቅዱሳን ወለሐዋርያቲከ ንጹሐን እስመ ብዙኃ ነቢያት ጻድቃን ፈተው ይርአዩ አንቱም ዘትርእዩ ወይርእዩ ወፈተው ይስሙ አንቱም ዘሰምዑ ወይሰምዑ ለክሙ ሰው ጻታይንትክሙ ለርእዩ ወዜንክሙ ለሰምዕ ወከማሆሙ ለነኒ ረሴነ ድልዋነ ንስማ ወንግበር ቃል ወንጌልከ ቅዱስ በእንተ ወንጌል ቅዱስ አንተሰ እግዚኦ መሐሪ ወመስተሳይ ርሁቀ መዓት ብዙኃ ምሕረት ወጻድቅ ነጽር ላዕሌየ ወትስሃለኒ አንተሰ እግዚኦ መሐሪ ወመስተሳይ ርሁቀ መዓት ብዙኃ ምሕረት ወጻድቅ ነጽር ላዕሌየ ወተስሃለኒ አንተሰ እግዚኦ መሐሪ ወመስተሳይ ርሁቀ መዓት ብዙኃ ምሕረት
ነጽላእኔ ወተሳለ እግዚኦ መሐሪ ወመሰሳል ሩከ መዓት ወብዙኃ ምሕረት ወጻድቅ ነጽላእሌየ ወተሰአለኒ መሐሪ ወመሰሳይ ሩቀ መዓት ወብዙኃ ምሕረት ወጻድቅ ነጽላእሌየ ወተሰአለኒ እግዚኦ መሐሪ ወመሰሳይ ሩከ መዓት ወብዙኃ ምሕረት ወጻድቅ ልዑል እግዚአብሔር ልዑል እግዚአብሔር ብኩሉ ኣይጎቱ መንፈሳዊ በረኸት ንኩልና ይባርከናን ይቅድሰናን ናብ ቅድሚ ቤተ ክርስቲያን ምእታውና ኩሉ ሰዓብ ምፍራሕን ብምንቅጥቃጥን ምስ ዘገልግልዎ በብግዚኡ በብሰዓቱን ምስ ዘመስግንዎ መላእኽቱ ሕብረት ዘለዎ ይግበረና ኦ እግዚአብሔር ኣምላኽና መድሓኒናን መፍቀር ሰብ ንቅዱሳን ደቀ መዛሙርትኻን ኣገልገልትኻን ንጹሃን ሐዋርያትን ክሳብ ወሰን ዓለም ሰደድካ ኣብ ንስኻ ኢኻ ናይ መንግስትኻ ወንጌል ክምህሩን ክሰብኩን ኣብ ውሽጢ ህዝብኻ ዘሎ ኩሉ ደውየን ኩሉ ሕማምን ክሕውዩ ካብ ዓለም ኣቐዲሙ ዝነበረ ሕቡእ ምስጢርካ ክምህሩን ዝለኣካዮም ንስኻ ኢኻ ሕጂኻ ኦጌታና ኣምላኽናን ብርሃንካን ፅድቅኻ ለኣኸልና ናይ ልብናን ናይ ሕልናን ናይ ዓይንቲ ኣብርሃልና ቃል ቅዱስ ወንጌልካ ብጥብኣት ክንሰምዕ ዝበቃዓና ግበረና ከም ሰማዕናዮ ክንሰርሕ እምበር ክንሰምዕ ጥራይ ንኹን ኣብ ክንዲ 130 60 ሚእቲ ሰናይ ፍሬ ኣብ ህይወት ክፈሪ ባርኸና ህዝብኻ በሳኽ ተሓድግ ንመንግስተ ሰማያት እውን ተዳልዩና ክንከውን ኩሉ ዝሓዘ እግዚአብሔር ኣብ ብሩኽ እዩ ንኣብ ኣመስግንዎ ወልድ ዋሕድ ጎይታና ኢየሱስ ክርስቶስ ብሩኽ እዩ ንወልድ ኣመስግንዎ ጰራቅሊጦስ መንፈስ ቅዱስ እውን ብሩኽ እዩ መንፈስ ቅዱስ ኣመስግንዎ ሃሌሉያ ኢየሱስ ክርስቶስ
ክርስቶስ እግዚአብሔር ምስለ ኩልክም መንፈስከ በአማን ቅዱስ ዘዜነው ማቴዎስ ቃል ወልደ እግዚአብሔር ስብሐት ለከ ክርስቶስ እግዚእነ ወአምላክየ ኩሎ ጊዜ ወወንጌል መራእይከነ ወነቢያት ዘለሊከ አቅረብከነ ስብሐት ለከ መሐረና ኩሉ ግዜ ድማ ቅረበለልና መንፈስካ ምርሐና ብሓይልኻ ደግፈና ግብርና ሓዲካ ተዓረቐና ከም ምሕረትካ እምበር ከም በደልና ይትኺደና መስዋዕትና ዕጣንና ጾምና ጸሎትና ኩሉ ድማ ተቐበለልና እስኻ ትሪኦ እስኻ ትቕበሎ ግበረልና ንዓና ዝምሕር ንዓኻ ድማ ዘኽብር ግበረልና ቅዱስ እግዚኣብሔር ኣምላኽና ህፃናት ይዕብየልና ወለዲ ዓቅበልና ብሩኻትን ቅዱሳትን ግበረልና መልአካ ቅዱስ ገብርኤል ልኢካ ድማ ተራዳዓና ነብሳታ ኣግብርቲ ጓይማትካ ኣቡነ ወልደ ገብርኤል ኣርአያ ስላሴ ኣክለ ብርሃን እምነ ምልእተ ጸጋ ወለተ ሚካኤል ወለተ ማርያም ወለተ ድንግል ጽጌ ወይን ወለተ ሰንበት ሁሪተ ስላሴ ነፍሲ ኩሉ ሰማዕታት ኤርትራ ናይ ነፍሲ ዕረፍቲ ኣባልና ብሓዘን ዘለዉ ኩሎም ኣጻናና ዓልና ብሰማያት ትነብር ኣቦና ስምካ ይቀደስ ንዕለት እንጀራና ለማሃበና ንሕና ንበደሉና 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 ካብ ክፉእ ኣድሕነና እምበረ ፈተና ይተትወና ሓይልን ዘላለምካ ይማዓምየን ኦ ዝቴ ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለእግዚአብሔር ፀባኦት ጐይታ ሰራዊት ሰላም ለክለኹ ንስብካ ንስብርኽቲ ፍረ ክርስቶስ ኦ ምልዕተ ጸጋ እግዚአብሔር ምሳኺ ኦ ፍስሕቲ ደስ በልኪ ሰሪልና ወልድኺ ኢየሱስ ክርስቶስ ነዋ ወንጌለ መንግሥቶ ጽድቆ ዝኣወፈየና ኣወፈይኩከ መንግሥተ ሰማያት ቅረበያ እሞ ተነሱን ወንጌል ማቴዎስ ምዕራፍ 22 ክሳብ 14 ካብ 1 ክሳብ 14 ኢየሱስ መለሰ ከም ብሓድሽ ድማ ብምስላ ከምዚ ኢሉ ነገሮም መንግሥተ ሰማያት መወዱ መርዓ ዝገበረ ንጉስ ትመስል ነቶም ናብ መርዓ ተዓደሙ ክጽውዑ ባሮቱ ለኣኸ ግናኸየ ምምፃእ ኣበዩ ከም ብሓድሽ ድማ ነቶም ዕዱማት እኖ ማኣደይ ኣዳልኹ ሰባብሕተይ ኣስዋረይን ሓሪደይ ኩሉ ተዳልዩ ኣሎ እሞ ናብ መርዓ ንዑ በልዎም ኢሉ ካልኦት ባሮት ለኣኸየ ንሳቶም ግና ሸለል ኢሎም ገሊኦም ናብ ግራውቶም ገሊኦም ከዓ ኣብ ነግዶም ከዱ እቶም ተረፉ ከዓ ነቶም ባሮት ሒዞም ኣዋረድዎምን ቀተልዎምን እቲ ንጉስ ተቆጥዐ ጭፍሩ ልኢኹ ነቶም ቀተልቲ ኣጥፍአ ከተማኦም ድማ ተኮሰ ሽዑ ንባሮቱ እቶም ዕዱማት ደኣ ዘይቡቕዓት ኮይኖም እምበር መርዓ ዝተዳለወ እዩ ደጊም ናብ ቀራና መንገዲ ኺዱ እሞ ንዝረኸብክቦ ዘበለ ናብ መርዓ ፀውዑ በሎም እቶም ባሮቲኦም ናብ መንገዲ ወፂኦም ንዝረኸቦ ዘበለ ንሕሱማትን ንሕያወትን ኣከብዎም እቲ ዳስ መርዓ ብተቐማጦ መልአ እቲ ንጉስ ነቶም ተቐማጦ ክርኢ ምስ ኣተወ ክዳን መርዓ ዘይተኸድነ ሰብኣይ ረኣየ እሞ ኣንተ ዓርከይ ከመይ ከየ ክዳን መርዓ ዘይብልካ ናብዛ ኣተኻ በሎ ንሱ ግና ኣጽቀጠ ሽዑ እቲ ንጉስ ንገላው በሎም ኣዳውን ኣጋሩን ዓሲርኩም ኣብ ናይ ወፃኢ ጸልማት ደርቢይዎ ኣብኡ ምኽያትን ምሕርቃ ማስናንን ይኸውን ጽዋዓሲ ብዙሓት እዮም ሕሩያት ግና ሒደት እዮም ሰማይ ወምድሪ ይሃልፍ ወቃልየ እሰይ ይሃልፍ ይቤ እግዚእ ለኣርዳኢሁ አሜን ቃለ ቅዱስ ምን ዘበአማን
በአማን ወነአምን መንፈሰ ቅዱስ ዘበአማን ሁላኪሆሙ ነአምን ጳውሎስ ክርስቲያን እግዚኦ ተሳሃለነ ሰላም ለኩልክሙ ምስለ ወእግዚአብሔር አምላኽና ብዘይትምርመር ሰብ ምፍቃር ንሓደ ወድኻ ዝጠፍአ በጊዕ ናባኻ ክመልስ ናብ ዓለም ሰደድካዮ ኦ መምህርና ናብ ንመፍርሒ ቁርባን ኣብ ንቐርበሉ ግዜ ብሓጢኣት ንሕሪት ከይንምለስ ናባኻ ንልምናሉና ምሕረትካ እምበር ብፅድቅና እንምካሕ ኣይኮንናን ኦ ነዛ ባህርና ዝፈተኸያ ኦ መፍቀር ሰብ ደጊምና ካብ ርሕራሕኻ ልምን ደልና ኣሎና ንዓናን ብልሓት ዝገበርካዮ እዚ ምስጢር እዚ ስጉን ንዓና ንኣገልገልትኻን ንኩሉ ህዝብኻን ንመፋራረዚ ከይኮነና ንምድሓና ንመደምሰብ በደልና ብዝዛዝልነት ሰራሕናዮ መስተስረይ ተደለወ ይኹን ኦ ኣብ ወልድ መንፈስ ቅዱስ ንቅዱስ ስምካ ክብሪ ምስጋናን ይኹን ሎሚ ኩሉ ሰዓን ዘለዓለም ዓለም ኣሜን ሕጂ ኸ ኩሉ ንዝሓዝካ እግዚኣብሔር ኣቦ ጎይታና መድሓናን ኢየሱስ ክርስቶስ ካብ ርሕራሕኻ ልምን ደልና ኣሎና ኦ ጎይታ ካብ ወሰን ክሳብ ወሰን ዓለም ዘላ ናይ ሃዋርያት ሓንቲ ጉባኤ ዝኾነት ሰላም ሓንቲ ቅድስቲ ቤተ ክርስቲያንካ ዘክር ጸልዩ በእንተ ሰላም ቤተ ክርስቲያን አቲም ቅድስት ጉባኤ እንተ ሐዋርያት ርትዕት በሃበ እግዚአብሔር ክርያ ላይሶ ንኩሉ ህዝብን ንኩሎም ምእመናን ባርኮም ለጸሎት እግዚኦ ደጊምና ኩልን ዝሓዘ እግዚኣብሔር ኣቦ ጎይታናን መድሓናን ኢየሱስ ክርስቶስ ምእንቲ ብፁዕ ጳጳስና በመቃርዮስን ልመና ኣለና ስመተ ክህነት ካብ ውጣእመኖ ክሳዕ ዝፍፅም ንብዙሕ ዓመታትን ንናይ ሰላም መዋዕል ሓለዋ ክሕልወና ብዙሕ ጸጋ ዝህብ እግዚኣብሔር ኣምላኽና እዩ ጸልዩ በእንተ ቅዱስ አባ እንጦንዮስ ፓትርያርክ ደመያርፍ እግዚእ ነፍሶ በሰላም ወይሲም ለነ ህየንዜሁ ኖላዊረ ዋጫቤ ዲበ መንበሩ ዘሃድየ አባ
ኤርትራ ወዲበርሳ እንጀራ በዊነ ብፁዕ ጳጳስነ አባ ማጫሪዎስ ወኩሎሙ ኤጲስቆጶሳት ቀሳውስት ወዲያቆናት ርቱዓነ ሃይማኖት ሰላም ለኩልክም እጅኻ ኩሉ ዝሕዝ እግዚአብሔር አቦ ጌታና መድሓኒናን ኢየሱስ ክርስቶስ ልምናሉና ኦ መፍቀር ሰብ ካብ ርሕራሕኻን ልምንደልናሉና ኦ ጌታ ንማሕበር ዘክር ሙባርኮም ቤተ ክርስቲያን ቅድስት ወማይበርነ በውስቴታ ብዘይ ምቁራፅ ብዘይ ምክልኻልን ቅድስትን እትን ፍቓድካ ገብሩ ናትካ ክኾኑ ፀጋኻ ሃቦም ቤት ጸሎትን ቤት ንፅህናን ቤት በረኸትን ድማ ግበሮም ንዓና ንባሮትካ ኸባና እንዳሓድኑ ዝመፁን ዘለዓለም ሰናይ መዋዕል ሃብ ኦ ጎይታ ኣምላኸይ ተንስሞ ጸላእትኻ ይበተኑ ብርኹም ቅዱስን ስምካ ዝፀልኡ ኩሎም ካብ ቅድሚ ገጽካ ይረሓቑ ህዝብኻ ግና ኩሉ ግዜ ፍቓድካ ዝገብሩ በረኸት እልፍና ኣላፋትን ተሊፊታ ኣላፋትን ብሩኻት ይኹኑ ብሓደ ወድኻ ብስብስ መንፈስ ቅዱስን ብኡ ዘለካ ክብርን ስልጣንን ዘለዓለም ዓለም ኣሜን ንብል ኩልነ በጥበብ እግዚአብሔር ጸሎት ሃይማኖት ባህዱ አምላክ ገባን ባህዱ አምላክ ገባሬ ኩሉ ፍጥረት አብ ለእግዚእነ ወአምላክነ ወመድኃኒነ ኢየሱስ ክርስቶስ እስመ ኩሉ ፍጥረት ዝፈጠር ብሓደ አምላክ ናምን አቦ ጌታናን አምላክናን መድኃኒትናን ኢየሱስ ክርስቶስ አቂምና ክፍተናገርናን ሃላዊ ወነፍስያ ስለዘይብሉ ብኩሉ ዘመናት ህልው ይንበር መጀመርታን መፈጸምታን ይብሉ ዘይጠፍእ ብርሃን ኣለዎ ናብራ ዝደል የልዎ ልታይ ኮነ ስለዘለውናን ዓውስኾን ዘለዓለም ዝነብር ሓደ ይንበር ዘይፍለጥ ስውር ኣይኮነ ታይታ ብኦሪትን ብኣብያትን ርግፅ ፈስፈናይና ንሱ ገዛ ኩሉን ኣብ ልዕሊ ኩሉ ፍጥረት ስልጣን ዘለዎ እዩ ኣቦ ንጎይታናን መድሓኒናን ኢየሱስ ክርስቶስ እግዚኣብሔር ሓደ እዩ ዓለም ከይተፈጥረ ወልድ ዋህድ ምስኡ ማዕረ ዝኾነ ኩሉ ሰራዊት ስልጣናትን ዝፈጠረ ዳሕራዋይ ዘመን ሰብ ክኸውን ዝተቐደ ብዘይዘርኢ ሰብኣይ ካብ ቅድስቲ ድንግል ማርያም ስጋ ዝለበሰ ብዘይ ሓጢኣትን ኣባሳን ካብ ሰብ ዓበየ ካብ ኣቑሑ ሓሰት ኣይረኸበን ብድሕሪ እዚ ስጋ ብምዕራፍ ተሰቂሉ ሞተ ብሳልሳይ መዓልቲ ካብ ሙታን ዝተፈሊጠ ናብ ዝለኣኾ ኣቦ ናብ ሰማይ ዝዓረገ ካብ ኣብ ዝተሰረጸ ንዓለም እውን ዘድሓነ ንሰብኣውን ወልድን ህዝቡን ዝኾነ ጰራቅሊጦስ
ነፈስን ተሰደደል እግዚአብሔር ዘፈጥሮ ሁሉ ፍጥረት ንጹሕ ከምዝኾነ ዝድርበውን የብሉን ናይ ህይወት ነፍሲ ግና ሁሉ ተስተንዘያ ንሕናስ ምስሎን ዝወገን ዝኾነ ውላዱ ርክሰት ዘይብሉ ከምዝኾነ ንምህያብሔርን ኣዳምን ሔዋን ህዝቦም ፈጢርዎም እዩ እምበር ኣብዛ ስጋ ንስጋ ዘይትመውትን ዘይትምስሰላብና ነስተውዕል ናስ ባናት እሞ እምነቶም ንዝልውጡ ኩሉ ግብሮም ኩሉ ምፍልላይ ራሳሶስየ ከምኡውን ጻድቃንን ሓጥኣንን ዝድስሙ ትንሣኤናምን ኩሉ ድሕብሩ ዝፍርድ መዓልቲ ፍርዲ ከም ዘለዎ ንኣምን ደጊና ክርስቶስ ሰብ ምዃኑ ትረቶ ህፀት ከም ዘይብሉና ንሓፂን ሰብ ሓገርያብሔር ንዓብ ኮይኑ ንፍጥረት ሰብ እግዚኣብሔር ተሓርቕ እዩ እምበር ተባሓላይ ወዳይ ዝመዘር ወሪት ነቢያትን ዝፍጽም ከም ዝመሰል ይፈልጥ ኢና ኩሎም ህዝቢ ብተስፋ ዝጽንዑ ካብ ይሁዳ ፈስሴ ዝተወልደ ኢየሱስ ክርስቶስ ምስጋናና ይባርክ ውዳሴን እሞ ዘስልጣኑ ዲበ መድረኩ ለቶ ስብሐት ዝኾነ ይቀበል ንጹህ ዘይኮነ ግን ኣይቀበል ሰይጣንን ሰራዊትን ተዛልዎ መለኮት ሓዊ ኸይነድድ ኣብ ልቡ ቂምን በቐልን ኣብ ሕልኑ ዝሙትን ካልእ ሓሳብ ዘሎ ኣይቕረብ ኢደይ ካብ ጉዳማዊ ርስሓት ከም ዘንጻኹ ከምኡ ድማ ካብ ናይ ኩልኩም ሓጢኣት ንጹህ እየ ደፊሩ ኣብ ናይ ክርስቶስ ስጋን ደምን ዝቐርብ እንተሎ ሓጢኣቱ ኣብ ገዛ ርእሱ ዝምለስ እምበር ኣነ ብሓላፍነት ኣይሕተትን እየ نزينا كان قال نزينا كان قال زسحقره ويسحقن تزاربن وكا بغبات او وسط بيت كريستيان زقمن تلو نغويتنا ኢየሱስ ክርስቶስ ከም ዘቆጥዖን ኣብ ልዕሊኡ ከም ዘሽካዕለለን ይረዳ ኣብ ክንዲ በረኸት መርገም ኣብ ክንዲ ሕድገት ሓጢኣቱን ካብ እግዚአብሔር ጋር መሳት ቀበል እዩ ኦ ጎይታይና አምላኸይን ግባር ስርዓት ወሃብ ሰላም ፍቅርን كفوح لنا كمن كنعت سقا فتوتنا رحقلي فقرن سلام بزلو زمن بسناين ابروم بزس مرخا قدسانا قلقل تخا خصم برون كفلني كاب سماي زورت كام سمايوان دراوان سلام زقور كان سخاي خام سكانان زل عالم لا تكايمو نعخا خمسكنون كل حزبخا حد زقور كايم سخاي خام لا صلاة سلام لكلكم اسلام فسك زيابير عبي زلالم تلاكو لسب الولا موسنا قدم بقنا سيطان ناو عالم ذاتهم وذمسا والدخاب ويتانا مدحنا يسوع كريستوس زدفعخا كاب سماء ترخ بسلام كاب وخلا مدر ملاكا يانا سماء سراويت بقى خمزنا بولي مسكنوخا سبحان لزيابيه بسمات ለእግዚአብሔር ሰማያት ሰላም በምድር
وسلام بمثل سمرته لسب ويتا عبد بخلاتنا سمرت كاملة أب كل خرست عمداننا نصحنا خاب كل قيمن قناعتن كاب كل حسن مقبارن موت كاب تمسم ذكر كونا نصحنا نقولنا ونفساو مسعامنا نحنا خد سعام دلوات قبرنا صليوا بنت سلام فتصمد وفقر تعمه ببيناتكم بعمع قدسان ክርስቶስ አምላክነ ይረስየነ ድልዋነ ከመዛ በበይናቲነ በአምዓ ቅድሳን ይቅረበሉና መመስጎራ ብትናና ይቅረታ ሰላምታ ንላወር بزي فردي خوتك كنقبلها بنا نساون موزي بالله سماويت يا بوتنا بيسوع كريستوس مسؤول بس منفس كل سن كبر السلطان بوز لك لهم كل ساعة زل عالم عالم امين وقيتنا مدحنا يسوع كريستوس قاموا تام استنسين بسماي قدم معراقو خمس حاف كده نواريات نقولهم زيو فقرون محرتون مثل ذلك كان باباسات ابانتين يمسكون الناس بخريستيان يكون ناقرنا إرترا بريدين سلام يحلو زل عالم عالم امين بسماي يالو لبكم ولما بوز دها يسمس لبسيو يهدق لوتو بكم مهرتك كما قدسان لما بوز هال بلبو نفاق يتغاني بكم مهرتك كما قدسان لما بو نوره لنا زبو يركرب بكم مهرتك كما قدسان لما بو زود كبهات يرسا اسم زيد رسا بكم مهرتك كما قدسان لما بو دويه لنا زبو يركب بكم مهرتك كما قدسان إنه بوسوب زي كونن نسوا يتقاس بكم مهرتك كما قدسان إنه بونا كيرم تزازو ليسوس يتكلاي بكم مهرتك كما قدسان إنه بوزيا ساق النبيات يقس درسو إماءات واحد وياده نفسه مسكال يكفى مسكال يكفى ويجي مات እግዚአብሔር اسم زير ين بن ابراهام مثل ولدو وملائكته قدسان اللي يهوص بيت كريستيان نصروا نفسكم وانصحوا نفسكم ولبسكم هي يتذكروا ابسه الرؤي كما من يحل بمآت مثل كالو እግዚአብሔር ይረኢ አልሉ አልባቢኩም ንቅረብ ለመድኃኒተ ሕይወት ወቅድሳተ በጥበበ እግዚአብሔር ንሳ ዘተውህበ ለነ ጸጋ እግዚአብሔር ምስለ ኩል ምስለ መንፈስከ አይኩት
ለአምላክ አልባቤክም አበ እግዚአብሔር አምላክነ ቅዱስ በቅዱሳን በሰማይ ወበምድር ቅዱስ በቅዱሳን ወትረ በሰማይ ወበምድር ቅዱስ በቅዱሳን ወትረ በሰማይ ወበምድር ቅዱስ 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 እግዚአብሔር አምላከ አማልክት ዛሎ ወይሄሉ ወትረ በሰማይ ወበምድር ቅዱስ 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 እግዚአብሔር አምላክ አማልክት ልትሃሎ ወይሉ ወትረ በሰማይ ወበምድር አኮቴተ ቁርባን ዘእግዚእነ አምላክነ መድኃኒነ ኢየሱስ ክርስቶስ በረከተ ሳህሉ ያሃሉ ምስለ ሊቃነ ጳጳሳት አባ አንጦንዮ ምስለ ኩልነ ህዝበ ክርስቲያን ለዓለመ ዓለም አሜን። ናኩተከ አምላክ ቅዱስ ፈጻሜ ነፍስነ ወሃቤ ሕይወትነ ዘይማስን መዝገብ አቡሁ ለዋሕድ ወልድከ መድኃኒነ ዘይዜኑ ዘዚአከ ፈቃድ እስመ ፈቀድከ ከመ ንድኃን ብከ ያኩተከ ልብነ እግዚኦ አንተ ኃይሉ ወጸጋ ለአሕዛብ አእምሮ ርትዕ ጥበበ ለሱታን በፈውሰ ነፍስ ቤቱታን ሀገሪትነ አንተ ውእቱ ምሩግዘ ጻድቃን ተስፋሙ ለስዳን መርሶም ለለ የታወኩ ብርሃነ ፍጹማን ወልደ አምላክ ሕያው አብር ላዕሌነ እምዘ ይዓት ጸጋከ ትክለተ ወንጽአተ ተአምኖ ወጥበበ ወኃይለ ሃይማኖት ዘይጸንን ወዘይትመየጥ ተስፋ አእምሮ መንፈስ ሀብ ለትሕትና ከመ ዘልፈ በርቱ ንጹሐን ንኩን አግብርቲከ እግዚኦ ወኩሉ ህዝብ ቻከ ይሴቡ እግዚኦ በእንተ ብፁዕ ወቅዱስ ርእሰ ሊቃነ ጳጳሳት አባ እንጦንዮስ ከመ ያዕብ እግዚእ ነፍሶ በሰላም
ويسملن ينديو نولاوي ديب منبرو وبصوء باسن أبا مكاريوس انزياكوتوك بصلوتهم وبصلاتهم እስጢፋኖስ ቀዳሜ ሰማዕት ኦ ስሉስ ቅዱስ አብ ወልድ መንፈስ ቅዱስ ፍቁራት ክርስቲያን ዝኾኑ ህዝብኻ ብበረኸት ሰማያውያንን ምድራውያንን ባርኽ ጸጋ መንፈስ ቅዱስ ናባላና ኣኽናይ ቅዱስ ቤተ ክርስቲያን ኣፍ ደገታት ምሕረትን ብሃይማኖትን ከም ዝረሕቡ ጎረልና እምነት ቅዱስ ስላሴ ይኸውን ክሳዕ መወዳእታ እስትንፋስ ፈጽመልና ኣብ ጎይታ ኢየሱስ ክርስቶስ ንዝሓመሙ ህዝብኻ ብፅሓዮም መፈውሶም መገሻ ንዝኸዱ ቦታትናን ኣዴታትናን ኣሕዋትናን ሓትናን ብቕኑ መገዲ ምርሓዮም እሞ ብሰላምን ብጥዕናን ነናቦቶኦም ምለሶም ንፋሳት ሰማይን ዝናማትን ባርኽ ከም መጠን ጸጋኻ ናይዚ ዓመት እዚኣ ፍረ ምድሩ ባርኽ ኣብ ገጽ ምድሪ ከዓ ዘወትር ሓጐስን ተድላን ግበረልና ሰላምካ ጽንዓልና ኩሉ ግዜ ንዓና ሰናይ ነገር ክሓስብሉ ብፁዕን ሓያላት ዝኾኑ ምለስ ኩሉ ሰዓብ ቅዱስ ቤተ ክርስቲያንካ ንዝእከቡ ሊቃውንቲ ቤተ ክርስቲያን ሰላም ሃብ ወኣምላኽና ነፍሲ ወከብ በብሶም ኣብ ቁምና ሓያላት ዝኾኑ ሰላም ኣብዝሐሎም ብቁናዕ ሃይማኖት ኮይኖም ዝመቱን ዝዓረፉ ነፍሳት ኣቦታትናን ኣዴታትናን ኣሕዋትናን ሓትናን ኣዕርፍ ኦ ጎይታ ነፍሳት ኣግብርቲ ኳይማቲከ ኣቡነ ወልደ ገብርኤል ኣርኣያ ስላሴ ኣክለ ብርሃን እምነ ምልእተ ጸጋ ወለተ ሚካኤል ወለተ ማርያም ወለተ ድንግል ጽጌ ወይን ወለተ ሰንበት ዩሪተ ስላሴ ነፍሲ ኩሎም ሰማዕታት ኤርትራ ዓርፍ ክርስቶስ ኣምላኽና ኣብ ኢየሩሳሌም ሰማያዊት ዋግኦም ክኸፍሎም ብዕጣን ብቁርባን ብወይኒ ብመረም ብመርሃት መጋረጃ ብመጽሓፍቲ ንባባት ብኣቑሑ ቤተ መቅደስ ንዝሓሉ ይባርኽ ክርስቶስ ኣምላኽና ምሕረት ንምርካብ ኣብዚ ምሳና ተኣኪቦም ዘለዉ ኩሎም ራሕራሓሎም ኣብ ቅድመ ፍሬን መደንገጽን መንበርካ ምጽዋት ዘቕረብኩልካ ሎም ተቐበለሎም ንተጨነቐ ሰብነት ኩሉ ዓጉስ ብጽኑ ማእሰርቲ ተኣስሩን ኣብ ስደትና ምርኮኑ ዘለውን ብመሪ መግዛእቲ ተተሓዝኑ ኦ ኣምላኽና ብምሕረትካ ድሕኖም ኦ መምህርና ኢየሱስ ክርስቶስ ናባኻ ኣብ እንጽልየሉ ግዜ ክንዝክሮም ንዝኣዘዙና ኩሎም ኣብ ሰማያዊት መንግሥትኻ ዘክሮም ንዓይኒ ሓጢኣተኛ ባሪኻውን ዘክረኒ ኦ ጎይታ ህዝብኻ ኣድሕን ንስኻውን ባርኽ ኦ ጎይታ ህዝብኻ ኣድሕን ንስኻውን ባርኽ ኦ ጎይታ ህዝብኻ ኣድሕን ንስኻውን ባርኽ ክሳዕን ዘለዓለም ሓልዎምን ኣዕብዮምን ማሮም ውርዝዮ ወተሳሎሙ ለሊቃነ ጳጳሳት ኤጲስቆጶሳት ቀሳውስት ወዲያቆናት ወኩሎሙ ህዝበ ክርስቲያን ወግዚኦች ኦጎይታ ወንዓኸ ነመስግን ንዓኻ ንባርኽ ኩሉ ሳዕ እውን ንልምነካ ኦጎይታ ኣቦልኡላን ንመዛግብቲ ብርሃን እትነግስ ካብ ሰማያት ንኢየሩሳሌም ጠምታ ብስልጣናት ጎይታኦም ርእሲ መላእኽቲ ሓይሊ ኣጋእዝቲ ክብሪ መናብርቲ ብርሃናት ተልብስ ሓጎስን ደስታን ዝኾንካ ንጉሰ ነገስታት ንኩሉ ብኢድ ዝሕዝን ዝመልኽን ኣቦ ኢኻ ሓደ ወድኻ ኢየሱስ ምንቲ ሕነትና ተሰቕለ ድማ ብፍቓድካ እዩ እለትነብሩ ተንሥእ በቃል ኪዳንካ ብኡ ሰሚርካ ኩሉ ብኡ ገበርካ ውስተ ጽባህነት ድንግል ሰደድካዮ ኣብ ከርሲ ተጸንሰ ሰብ ኮነ መንፈስ ቅዱስ ምውላዱ ተፈልጠ ንነጽር ፍቓድካ ክፍጽም ህዝቡን ቅዱስ ገይሩ ክሰርዓልካ ካብ ድንግል ተወልደ ኣውስ ቅዱስ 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 እግዚአብሔር
ጸባዖት ምሉእ ሰማያት ወምድረ ቅድሳት أداون مكرا مسكال زرقحي بون زعمن حمات من تخدحين مكرا مسكال تقبله تذكر نجزيو بوسم جسك تذكر بفقادو نحمام توهبه نحمات كدحن سنكلكل زولو خصنانعيو تدقفو خركب نموتات كتس نموت كسعر ما سر شيطان كبتخ بكرا مسكال تقبله فقد أبو فتصم نسيول كرجز نهيوت عبد جتات كخفت يو بسات كان كبر سرعات كتكل سلمات كرحق حسنات كعبي تنساون كجديو بتانعو زحزلا ليتي تاع أنت دويك كساوست ቅዱሳት ምጽአት ብዝኾና ነውሪ ብዘይብለና ኣዳው ሕብስ ተሓዘ ናምን ከመ ዝንቱ ውእቱበ አማነ ናምን ኣመስገነ ባረኸ ቆረሰውን ደቀ መዛሙርቱ እዚ ሕብስቲ እዚ نحزقت حاتيات من تاخذكم زغر السجاي انكم العلو هابوم آمين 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 ونتعمد نسيم كما زندون ودوبا أمان سقاك نعمن نزغ تقبرو خلقهم نمذكر تاقبرو خمون صواع وين حويسكا عمسكينكا قديسكاون حبكا يوم بحق إذا دمكايو من تحتي أثناء فسسي آمين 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 ونزعمن نسيب بهاك أكزينا وأملاكنا زندون ودوبا أمان دمك نعمن وقويتا حجون موت كان تنساخنا ذكرنا نمسكنا كالونا نزينو
ሞተከ እግዚኦ ወትንሣኤ ከቅድስተ ነአምን ዕርገተከ ወዳግመ ምጽአተከ ንሴብሐከ ወንዛምነከ ንስእለከ ወናስተበቁዐከ ኦ እግዚእነ ወአምላክነ ቅድሚ ዓለም ዝነበርካ መድሓነ ኣምላኽ ንዓኻ ንበይንኻና መስገና እዚ ሕዚ እዚ እፅዋዕ እዚ ነቕርበልካ ኣሎና ኣብ ቅድሜኻ ክንቆም ንዓኻ ክነገልግል ንስኻ እዚዝካ ኢኻ እሞ ስለዚ ንሕና ባሮትካ ኦ ጎይታ ነመስግነካ ኣለና አሜን እግዚኦ መሃረነ እግዚኦ ማከነ እግዚኦ ተሳለነ ከም ብሓድሽ እውን ዘለዓለም ስላሴን ዝኾንካ ኦ ጎይታ ኣቦ ኢየሱስ ክርስቶስ ንዓኻ እዚ ምስጋና እዚ ነቕርበልካ ኣሎና ኦ ኩሉ ፍጥረትን ነፍስን ዝርዕደልካ ጎይታ ንቅድስናኻ መብልዕን መስተን ኣይኮነን ዘቐርብና እሞ ንመፈራረድን ንፀላእ መላገፅን ንጥፋኣት ኣይኹነና ምስጋና ፈውሲ ንቅድስና መብልዕን መስተን ኣይኮነን ዘቕርብና እሞ ንመፈራረድን ንፀላእ መላገፅን ንጥፋኣት ኣይኹነና ምስጋና ፈውሲ ንመንፈስና እውን መፃናንዒ ይኹነና ጎይታና ኣምላኽናን ምንታ ዓብይ ስምካ ኢልካ ካብ ዘስመርካ ሕሊና ክንርሕቕ ሓይሊ ሃበና ኦ ጎይታ ኣብ ኣርያም ኣብ ዘላ መቕደስካ ኣብ ውሽጢ መጋረጃ ብስምካ ንዝተፀሓፍና ንዓና ኩሉ ምክሪ ሞት ካብኣና ክርሕቕ ሃበና ሞት ይስማዕ እሞ ይደንግዝ ቀላያት ሰንጠቕ ፀላእ እውን ይረገፅ ናይ ጥፋት መንፈስ ይርዓድ ከይሲ የልግስ ዘይምእማን እውን ኩል ይረሓቕ ዓላዊ ይመንደብ መዓት ይህዳእ ቅንኣታ ይርባሕ ደፋር ይገሰጽ ፈተውቲ ወርቂ ይጥፍኡ ድኻም ይጥፋእ ሓባሊ ፃሕ ይበል ናይ ሕዚ ባህርያት ዘሎ ኩሉ ይበተን ኦ ጎይታ ዓይንቲ ልብና ንዓኻ ክሪኣኻ ምስጋናኻ ኩልሳን ክእዘዛኻን ዕድለን ንስኻ በይንኻ ኢኻ እሞ ክዝክራኻ መንፈሳዊ ብርሃን ሃብ ኩሉ ግዜ ዝግዛእካ ናይ እግዚኣብሔር ኣብ ወዱን ቃሉን ነቶም ፀጋ ዝገለጽካሎም ፈጽመሎም ኣጽንዓሎም ኣብ ናይ ምድሓን ፀጋ ንዘለኻ ሓሉ ብሓይሊ ልሳን ዘመስግኑኻ ንዝተማሃርዎ ሃይማኖት ኣቕንዕ ኩሉ ግዜ ፍቓድካ ንዝገብሩ ኣድሕን ንመበለት ርዳእ ንዘኽታማት ተቐበል ኣብ ሃይማኖት ዝሞቱ ኣዕርፍ ኦ ጎይታ ንዓና እውን ምስ ኩሎም ቅዱሳን ክፍሊ ሃበና ንሳቶም ከም ዘስመሩኻ ከነስምረካ ሓይሊ ሃበና በኩሉ ልብና አስደብቁ ለእግዚአብሔር አምላክነ ህብረተ መንፈስ ቅዱስ ሰናየ ከመ ይጸግወነ በከመ አሎ ህልው ወይሉ ለትውልድ ለዓለመ ዓለም ህዝብኻ ብቕንዕና ብንጽህና ንሓሉ ኦ ጎይታ ካብ ስጋኻን ደምካን ንኽንበል ንኹልና ሓድነት ሃበና መንፈስ ቅዱስ ብሓቂ ናይ ሃይማኖትና ጽንዓት ክንመልእ ሃበና ኩሉ ሳዕ ንዓኻ ክነመስግን ንወድኻ ፍቑርካን ኢየሱስ ክርስቶስ እውን ምስ መንፈስ ቅዱስን ዘለዓለመ ዓለም ኣሜን በትናትካ ዝኾነ መንፈስ ቅዱስ ሃበነ ንበር በዘዚኣከ ሃበነ ንበር
በዘዚያከ መንፈስ ቅዱስ ወፈውሰነ በዝንቱ በዝንቱ ጶርስፎራ ከመ ብከንየው ዘለኩሉ ዓለም ወለዓለመ ዓለም ቡሩክ ስሙ ለእግዚአብሔር ቡሩክ ስሙ ለእግዚአብሔር ወቡሩክ ወቡሩክ በስመ እግዚአብሔር ወይትባረክ ስመ ስብሐቲሁ ለይኩን ለይኩን ቡሩከ ለይኩን ፈኑ ጸጋ መንፈስ ቅዱስ ጸጋ መንፈስ ቅዱስ ላዕሌነ ለጸሎት እግዚኦ ሰላም ለኩል ምስለ መንፈስከ ዝሓዘ እግዚአብሔር አቦ ጎይታና መድሓኒና ኢየሱስ ክርስቶስ ልምናሎና ኣብ ኪሩቤል ትነብር ኣብ ልኡላ መላእክቲ ትዓርፍ ኣምላኸይ እግዛእልካ ኣለኹ ኣብ ብርሃን ዘለኻ ኣብ ታሕትን ዘለዉ እትፈልጥ ኢኻ ኦ ንዓለም እተዕርፎ ዝተሰወረ ምስጢር ኣብ መስቀል ዝገለጽካ ንስኻ ኢኻ ክባኻኸ መሓርን ቅዱስን መን ኣሎ ብጉሩህ ልቢ ንዝግዝኡልካ ጥዑም ኣዛውን ንዘቕርብልካ ሃዋርያትካ ናትካ ስልጣን ዝሃብካዮም ምእንቲ ጎይታና ኣምላኽና መድሓኒና ኢየሱስ ክርስቶስ ኩሉ ዝሕዝ እግዚኣብሔር ኣምላኽና እዩ ጸልዩ ስምከ ትጣዕመ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለዕለትነ ሀበነ ዮም ሄድለነ
አበሳነ ወጌጋየነ ለዛብሰለነ ኢታብአነ እግዚኦ ውስተ መንሱትም አላ አድኅነነ ወባልሐነ እምሎ እፎይ መያከ መንግሥት ኃይል ወስብሐት ለዓለመ ዓለም። ሰራዊተ መላእክቲሁ ለመድኃኒተ ዓለም ይቀውሙ ቅድሜሁ ለመድኃኒተ ዓለም ኬልልዎ በአሚነ ዚአሁ ለክርስቶስ ንገኒ ሆሃት መኳንንት አትቱ ርእሰክሙ ንደቆሙን ባርኽ ብንጹሕ ሕሊና ክኾኑ ካብ ስጋኻን ደምካን ንዝቕበል ንሕድገት ሓጢኣት ክኾኑ ዓድሎ ካብ መንፈስ ቅዱስን ዝርከብ ሓድነት ክኾኑ ንድሕነት ስጋን ነፍስን ብንጹሕ ሕሊና ክኾኑ ካብ ስጋኻን ደምካን ንዝቕበል ንሕድገት ሓጢኣት ክኾኑ ዓድሎ ካብ መንፈስ ቅዱስን ዝርከብ ሓድነት ክኾኑ ንድሕነት ስጋን ነፍስን ኣብ ሰማይ ንዘሎ መንግስትን ርስትን ሞጎስን ብፍቓድን بعد ودخا مسوس منفس قدسن مسكانان صنعاتن بو زلوكا لوم كل ساعه زلعلم سجدوا ለእግዚአብሔር በፍርሃት ንስሓ ጸሎት ኦጎይታ ኩሉ ዓለም ዝሓዝካ እግዚኣብሔር ኣብ ቁስ ነፍስናን ስጋናን መንፈስናን ትፍውስ ንስኻ ኢኻ ብኣፍ ሓደ ወድኻ ብጎይታናን ኣምላኽናን መድሓናን ኢየሱስ ክርስቶስ ነቦና ጴጥሮስ ንስኻ ኸውሒ ኢኻ ኣብ ርዛሓው እዚኣ ንቤተ ክርስቲያን ካህንፃየ ናይ ሰላብ ደገታት ከጥፍዋን ከናውፅዋን ኣይኽእሉን እዮም መፍትሒ መንግስተ ሰማያት ንዓኻ ክበካ እዮ ምድሪ ዝኣሰርካዮ ኣብ ሰማይ ተኣስረ ክኸውን እምሪ ዝፈትሐኻዮ ድማ ኣብ ሰማይ ተፈትሐ ክኾን እዩ ዝብልካ ንስኻ ኢኻ ሰቡቱና ንስምባረትካ ኩሎም በብስመን ብቓል መንፈስ ቅዱስ ተፈትሑን ናፃ ዝወፁን ይኹኑ ሓፂን በደለኛም ዝኾንኩ ባይ ብቓል ባሪኻውን ብፍልጠትን ብዘይፍልጠትን ተበደሉ ጎይታን ዘማገልገልትኻ ኣቦታተይን ኣዴታተይን ኣሕዋተይን ሓተይን ኣጥኒቕ ሓልዎም እንተማሕፀናውን ከምኡ ኸ ሓጢኣተኛን በደለኛን ዝኾንኩ ንዓይኑ ትሑት ባሪኻ ፍትሓን ብኣብ ስሉስ ቅዱስ ኣብ ወልዱ መንፈስ ቅዱስ ተፈትሑን ናፃ ዝወፁን ይኹኑ ኦ መሓሪ በዓል ብዘምሕረት መፍቀር ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢኣት ተርሕቕ ናይ ሰብኡትና ንስምባረትካ ንስሕኦም ተቐበል ናይ ዘለዓለም ሞት ብርሃንካ እውን ኣብርሃሎም ኦ ጎይታ ኩሉ ሓጢኣቶም ምሕደገሎም ንስኻ ለዋህ መፍቀር ሰብ ኢኻ እሞ እግዚኣብሔር ኣምላኽና በዓል ብዘምሕረት መዓትካ ዝረሓቐ ምሕረትካ ዝበዝሕ ጻድቕ ንዓይኒ ባሪኻ ሓጢኣተይ ይስረየለይ ንኩሎም ሰብኡትና ንስምባረትካ እውን ካብ በደልን ካብ መርገምን ኣድሕኖም ኦ ጎይታ
بأن زاربون بأن سرحون بأن حسبون كلنا عخان تودلناك حدقلنا سريلنا نحسيلنا يقرب لنا إجابيرا منخنا نسغال وهم بقرسة بخام أقويتا تفتحنا الناس أزوات أنا نقبرنا نخل زخام فتحية محتياتا نيان زخام كون عين عقل قالي خام فتحني أقويتا آيرف نفسه أبونا أنطونيوس أقويتا نبوت صب عباسنا بمكاري الذكرهم أملغنا نبوز عمتات النوح زمانات بسرك بسلام حلوا لنا أقويتا نخل لما راح تنسوا السلطان بسرك بسلام حلوا أقويتا نليك أنا باباسات إبسكوباسات قساوسن دياقونات أناغونيسن أنببتن مزمران دناقلن منكوسات ردا أنت أوارن نزيب لن زغتامات سوتنا نسن أرغوتن نسانات نبزا قدس بيتا كريسيانكا قايمة من زلو حزبخان كلهم ذكر بأمنات كرساسات نعيم أقويتا بقونا حيمانة أني عم نزمات بوتاتنا نديتاتنا نحواتنا نحاتنا أحواتنا أحاتنا نذكر رم نفسهم مس أبراهام نساق نياك أبنان بر أقويتا نفسات أقبرتك أيماتك أبونا ولد جبريل أرأي سلاسي أكل برهان إمنا ملتا سقا ولت ميكائيل ولت مريم ولت دنجل سجوين ولت سنبتر تسلاسي نفس كلهم سمعتات إرترام مس أبراهام نساق نياك أبنان برنا أناون كاب كل بدلين مرجمين كاب قعدتين كاب حسيخا من محل موجازنا دحنا بقعدتين برخصة مسكات لوت هايمانة من مسعر معويان كم مسنبارة دحنا أقويتات بابن حيل النبن مسو علن أي مران حبنا كل ساعة كاب زفاتاتنا كل قبر سيطان كاب شخص أنزل العالم فتسمناك من رح قبرنا وقويتا فقر كان دليت كان كل ساعة كم فتسمها بنا سمنا ونس كلهم قدسان سمايتاتنا مقصة سمات أما صحفي وصحفلنا قويتانا يذكر ساس مسؤول من فت قدسن بس قانان سلطان بوزل لك على من كل ساعة نزال عالم عالم نصر እግዚአብሔር ምስለ ኩልክሙ ምስለ መንፈስከ ማረነ
እግዚኦ መሐረነ ክርስቶስ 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 መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ እግዚኦ መሐረነ ክርስቶስ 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 መሐረነ ክርስቶስ እግዚኦ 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 መሐረነ እለ ውስተ ንስሐ ሃሎክሙ አትቱ ርእሰክሙ እግዚአብሔር አምላኽና ኣብ ንስሓን ዘሎ ህዝብኻ ተመልከት ከመጠን ዕቤት ለውሃትካ ይቕረበለሎም ካብ ኩሉ እኩይ ከዓ ሰውሮምን ሓልዎምን ዝቐደመ ኣበሳኦም ብሰላም ይቕረልካ ነፍሶም በጃኹኖም ናብ ቅድስቲ ቤተ ክርስቲያንካ ጸንብሮም ብሓደ ወድኻ ብጎይታና ኢየሱስ ክርስቶስ ብሞገሱን ብምሕረቱን ምስኡን መንፈስ ቅዱስ ምስጋናን ጽንዓትን ብኡ ዘለካ ሎምን ኩሉ ሰዓን ዘለዓለመ ዓለም እንሱ ለጸሎት ሰላም ለኩልክሙ እዚ ናይ ብሓቂ ስጋ ጎይታና መድሓኒና ኢየሱስ ክርስቶስ ኣሚኖም ካብኡ ንዝቕበሉ ህይወትን መድሓኒትን ስርየት ሓጢኣትን ዝወሃብ እዩ እዚ ናይ ብሓቂ ናይ ጎይታና መድሓኒና ኢየሱስ ክርስቶስ ክቡር ስጋ ኣሚኖም ካብኡ ንዝቕበሉ ንህይወትን መድሓኒትን ስርየት ሓጢኣትን ዝወሃብ እዩ አሜን እዚ ናይ ኣማኑኤል ኣምላኽና ናይ ብሓቂ ስጉን ደሙን እዩ አሜን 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 ክሳብ ዳሕሪ ወይቲ እስትንፋስ እዚ ናይ ጎይታና መድሓኒናን ኢየሱስ ክርስቶስ ብክልተ ወገን ድንግል ዝኾነት ካብ ቅድስቲ እግዝእትነ ማርያም ዝወሰዶ ምስ መለኮቱ ሓደ ዝገበሮ ስጉን ደሙን ከም ዝኾነ እመን ብዘይ ምትሕዋስ ብዘይ ምድብላቕን ብዘይ ምፍላይን ምልዋጥን ብዘመን ጴንጤናዊ ጲላጦስ ብሰናይ ምስክርነት ሰማዕት ዝኾነ ምእንታና ምእንቲ ህይወት ኩልና ኣሕሊፉ ዝሃቦ እዩ አሜን አሜን አሜን
آمن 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 إمن وين ملكوت خبز سبت خطو حن ساعات ويكم كتبت عيني خمزة تفلي إمن كابو بملن زقبلون هوت مدحانيتن حد حتيات كون من تانا أحلفها بو آمين آمن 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 إمن وين زينا قتنا عملاقنا مدحنان يسوع كريستوس سجون دمون كم زخنا نعوم سكانا كبرون سجدتن زقبايو مثل واسما بون وين فس كل سلم كل ساعة نزل على عالم آمين آمين وإግዚአብሔር አምላኸይ ባሕዘብ ለካ መስዋዕት ስጋ ወድኻን ንሆ ሓደ ወድኻ ምንታይ ሞይቲ እዩ እሞ እዚ ኩሉ በዚ ኩሉ ሓጢኣተያ ናሕስየለይ እንሆ ኣብ ቀራንዮ ዝፈሰሰ ንጹህ ደም ወድኻ ምእንታይ ይጠርዕ ኣሎ እዚ ዝዛረብ ደም ናይ ባርያኻ ሓጢኣት ዝተስርይ ይኹን ምንቲ ደሞ ተቐበለለይ ከመይ ፍቑር ወድኻ ምንቲ ኸስምረካ ኩናትን ሽግርን ተቐቢሉ እዩ ምስ ድሓንኩ እውን ሰይጣን ኣብ ውሽጢ ልበይ ኣትዩ ብመንቱ ወጊኡኒ እዩ እሞ ኦ ጐይታ ንሱ ጽኑዕ ክሳስ ስለ ዝኾነ ምሕረት ክሃበኒ ብምኽንያት ሓጢኣት ቀቲሉኒ እዩ ካብ ህይወተይ ካባኻ ክፈሊ ንዓይኒ ምስሓት ካብ ዘይጸግብ ደፋር ሰይጣን ኣድሕነኒ ኦ ጐይታ ንስኻ ንጉሰይን ኣምላኸይን መድሓኒን ኢኻ እሞ ንዓይኒ ባል ቁስሊ ነብሰይን ስጋይን አንቅጸለ ኦ ጐይታ ኢየሱስ ክርስቶስ ብሓጢኣት ኣብ ተተዕሰብነተይ ክትሓድር ዝግባእኒ ኣይኮንኩን ኣነ ኣቖጢዕካየ ኣብ ቅድሜኻ ክፍስራሕ ሰሪሐየ እሞ ባርያኻን ብኣምሳልካን ዝፈጠርካዮ ስጋይን ነብሰይ ትእዛዛትካ ብምፍራስ ኣርሲሐየ ገለ ሰናይ ግብሪ የብል እንተኾነ ንዓይ ምፍጣርካ ምንቲ ምድሓነይ ሰብ ስለ ዝኾንካ ምንቲ ክቡር መስቀልካ ምሕወይ ስለ ዝኾነ ሞትካ ኣብ ሳልሰይቲ መዓልቲ ምትንሳእኻ ኦ ጐይታ ካብ ኩሉ በደልን መርገምን ካብ ኩሉ ርኽሰትን ክተንጽሐኒ ልምነካን ምሕፀነካን ኣለኹ ነዚ ስጋኻን ደምካን ምስ ተቐበልኩ ንመውቀስን መፍረድን ኣይኾነኒ መሓረኒ ደኣ ኦ ህይወት ዓለም ብኡ ስሬት ሓጢኣተይን ድሕነት ነብሰይን ሃበኒ ብኽልተ ወገን ድንግል ዝኾነት ወላዲትካ ብናይ ዮሃንስ መጥምቕ ልማኖ ብጸሎት ኩሎም ቅዱሳን መላእኽትን ብኩሎም ሰናይ ተጋደልቲ ሰማዕታትን ጻድቃንን ክሳዕ ንዘለኣለም ዓለም ኣሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሃይማኖተ አበው ምዕራፍ 82 ዘተውዴዎስ ምዕራፍ 82 ካብ ፍቕሪ 22 ብዘይ ምርመር ብመለኮቱ ግና ንሱ ካብዚ ኩሉ ብፁዕ እዩ ብመለኮቱ ዘይሓምም ከሎ ከም ሰብ መከራ ተቐበለ ንሱ እግዚኣብሔር ወዲ እግዚኣብሔር እዩ ከምቲ ካልእ ጸላኢ ርጉም ልዩን ነቲ ዘይፍለ ክፈልዮ ዝደፈረ ኣብ ሓደ ክርስቶስ ክልተ ህላዌ ክልተ ስምረት ክልተ ፍቓድ ክልተ ምግባር ኣሎ ዝበለ ኣይንፈልዮን ኢና እዚ ረሲእ እዚ ከም ዝበለ ካብ ክልተ ህላዌ ሓደ ንሱ እውን መለኮት ኩሉ ግብሪ መለኮት ይገብር ንሱ ከዓ ሕሙም ምፍዋስ ለምጻም ምንጻሕ ንዕውር ብርሃን መሃብ ንልሙስ ምጥዓይ ሓንካሳት ከም ዝኸዱ ምግባር ምውታት ምትንሳእ ካልኦት ዝተረፉ ዓበይቲ ምግባራት ናይ መለኮት ይገብሮም ነቲ ዝሓተተ ምግባራት ከዓ ንስጋ ይገብር ንሱ እውን ጥሜት ጽምኢ ብምኻድ መገዲ ዝመጽእ ድኻም ብኢድ ሓደ ግልያ ዝተቐበሎ ጽፊዒት ሓደ መስቀል ኣብ መስቀል ምሽንካር ሙሉእ ምድሓን ዘለዎ ሞት ምውታት ነዚ ኩሉ እዚ ርጉም ረሲዕ ካሓዲ ልዮን ከም ናይ ስጋ ተግባራት ገይሩ ተዛረበ ናይ መለኮት ካብ ናይ ሰብነት ፈለየ ነቲ ንዘለዓለም ናይ መለኮት ነቲ ዝሓተተ ናይ ሰብነት ገበረ እዚ ርጉም እዚ ከም ዝበለ ክልተ ምግባራት ክልተ ህላዌ ምስ በለ መሊሱ ሓደ ኣካል ከዓ በለ በዚ ድማ እዚ ርጉም እዚ ሓደ ኣካል ብምባሉ ረሲእነቱ ክሓብእ ፈተወ እዚ ድማ ኣብኡ ጳውሎስ ሳጢ ምስ ቅዱስ ዲዮናስዮስ
ክከራኸር ከሎ ከም ዝገበሮ እዩ። ከመይ ንሱ ከማ አቡኡ ዲያብሎስ ነገር ክሕደት ኣብ ዘስረፀሉ ጊዜ ዝበሎ ናይቲ ርጉም ጳውሎስ ሳምሳጢ እምነት እዩ። እዚ ርኩስ እዚ ንቅዱስ ዲዮናስዮስ እግዚአብሔር ቃል ሓደ አካል ከሎ ክልተ ህላዌ ክልተ ምግባራት ክልተ ፍቃድ ኣለዎ በለ። እዚ ርኩስ እዚ ነዚ ሓደ አካል ዝብል ኣእተወ። ነዚ ሓደ አካል ምዝካሩ ድማ ንሰማዕቲ ከስሕት ስለ ዝሓሰበ እዩ። ጸሎቶምን በረኸቶምን ምስ ኩልና ህዝበ ክርስቲያን ይኹን አሜን። ይወርድ መንፈስ ቅዱስ በላዕለ ብዙ ወወይኑ በላዕለ ዛቲ ቅድስት ወልጦሙ በቅጽበት ወላደ ክርስቶስ ይኩኑ አይነ ዘልጣኑ ኮነኔ ከሃባ ለሃገር ወጽድቀ ከነ ለወለሃገር አርር ዘራ ሪሃ እቀብዛ ወሰይማኖታ ለቅድስት መሐረነ ማረነ ክርስቶስ እግዚኦ ማረነ እግዚኦ ማረነ ክርስቶስ በእንተ ማርያም ማረነ ክርስቶስ በእንተ ማርያም ማረነ ክርስቶስ ማረነ ክርስቶስ አሌለነ ማርያም ወልቂ ጸልዮ በእንቲአነ ወበእንተ ኩሎሙ ክርስቲያን እለ ይቤሉነ ተዝካሮሙ በሰላም ወበፍቅረ ኢየሱስ ክርስቶስ ሰብሑ ወዘምሩ ቅዱስ ቅዱስ ስሉስ ዘኢይትነገር ሀበኒ ከመሳእ ለሕይወት ዘንተ ሥጋ ወደመ ዘእንበለ ኩነኔ ሀበኒ ግበን በስብሐቲከ ወየዘገብር ዝያደ ፈቃደ መዛፍኖ እፄወ አካብ ወፄውእ ይትቀደስ ስምከ በላዕሌነ ኃያላን ዘይኩን ወስሙ ወለገ
ለዓለም ዓለም ትኩት ወስብ ወለከ ስብሐት ለዓለም ትኩት ወስብ ወለከ ስብሐት ለዓለም ስብሐት ለዓለም ትኩት ወስብ ወለከ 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 ስብሐት ለዓለም ቅዱስ ስሉስ ይትነገር አበኒ ለሕይወተ ገንዘ ሥጋ ወደም ዘእንበለ ኩነኔ አበኒ ግበፍሬ ዘያሰምረን ከማዘሪ ለስባሪየ ወየውለከ ዝገብር ዝዚአከ ፈቃደ ተዛምኖ ጽዋዓ ጋበ ወዜውእ ይዘዝዩዝምከ በላዕሌነ ማያ ለአንተ ወለከ ስብሐት ለዓለም ትኩት ወስብ ስብሐት ለዓለም
إكوت وسيب عالم إكوت وسيب
إلكوت وسبوه سبحان لعالم علم إلكوت وسبوه سبحان لعالم علم إلكوت وسبوه سبحان لعالم علم ቅዱስ ቅዱስ ስሉስ ዘይነገር ሀበኒ ለሕይወተ ዘንተ ሥጋ ወደመ ዘእንበለ ኩነኔ ሀበኒ በክብር ዘአስመረከ ከማንሰይ ስብሐቲከ ወእየውለከ ዘገብር ዘዚአከ ፈቃደ ዘአምኖ ጽዋከ ወጽውዕ ይትቀደስ ስምከ በላዕለ إلكوت وسبوه ولك سبحان لعالم ما يعلم إلكوت وسبوه سبحان لعالم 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 إلكوت وسبوه
ስብሐት ለዓለመ ዓለም ይኩት ወስቡህ ስብሐት ለዓለመ ዓለም ይኩት ወስቡህ ስብሐት ለዓለመ ዓለም ይኩት ወስቡህ ስብሐት ለዓለመ ዓለም ቅዱስ ሀበኒ ከመንሳ ለሕይወተ ዘንተ ሥጋ ወደመ ዘእንበለ ኩነኔ ሀበኒ ዘአሰምረከ ከማዝሪ ለዝባቲከ ወየውለከ ዘገብር ዘዚአከ ፈቃደ በታምኖ ይትቀደስ ስምከ ማሕያነ ይኩት ወስቡህ ወለከ ስብሐት ለዓለመ ዓለም ይኩት ወስቡህ ወለከ ስብሐት ለዓለመ ዓለም ይኩት ወስቡህ ስብሐት ለዓለመ ዓለም ይኩት ወስቡህ ወለከ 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 ስብሐት
ለዓለመ ይኩት ወስቡ ስብሐት ለዓለመ ይኩት ወስቡ ስብሐት ለዓለመ ይኩት ወስቡ ስብሐት ለዓለመ ይኩት ወስቡ ስብሐት ለዓለመ ይኩት ወስቡ ስብሐት ለዓለመ ይኩት ወስቡ ስብሐት ለዓለመ ይኩት ወስቡ ስብሐት ለዓለመ ይኩት ወስቡ ስብሐት ለዓለመ ቅዱስ ወስቡ ስብሐት ለዓለመ ይኩት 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 ወስቡ ስብሐት ለዓለመ ስሉስ ዘኢይትነገር አብኒ ከመ እሳይ ለሕይወተ ዘሥጋ ወደም ዘኩነኔ አብኒ በርኤዛ ምረቀ በስብሐቲከ ወለወለድከ ዘገብር ዘዚአከ ፈቃደ በዛምኖ እፄዋከ ወፄውእ
መንግሥት ይትቀደስ ስምከ ማያላንተ ሙት ወስቡ ወለከ ስብሐት ለዓለመ ዓለም ማያላንተ ሙት ወስቡ ወለከ ስብሐት ለዓለመ ዓለም ወስቡ ለከ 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 ስብሐት ለዓለመ ዓለም ይኩት ወስቡ ለከ ስብሐት ለዓለመ ዓለም ይኩት ወስቡ ለከ ስብሐት ለዓለመ ዓለም ይኩት ወስቡ ለከ ስብሐት ለዓለመ ዓለም ወለከ ይኩት ወስቡ ለከ ስብሐት ለዓለመ ዓለም ይኩት ወስቡ ለከ ስብሐት ለዓለመ ዓለም ይኩት ወስቡ ለከ ስብሐት ለዓለመ ዓለም ወለከ ስብሐት ለዓለመ ለአንተ ይኩት ወስቡ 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 ወለከ ስብሐት ለዓለመ
ለአንድ ወለከ ማያል አንድ ወለከ ስብሐት ለዓለመ ዓለም ለእግዚአብሔር በቅዱሳኑ ሰብሖ በስመ ኃይሉ ሰብሖ በገሊሉ ሰብሖ በዛብዩ ሰብሖ በቃለ ቀን ሰብሖ በመዝሙር ወመስቦ ሰብሖ በኮረብታ ትፍሥሕት ሰብሖ በአውታሩ በእንዚራ ሰብሖ በጸናጽል ዘሰናይ ቃሉ ሰብሖ በጸናጽል በይባቤ ሁሉ ነፍስ ይሴብሖ ለእግዚአብሔር ስብሐት ለአብ ወወልድ ወመንፈስ ቅዱስ ለዓለመ ዓለም አሜን። ናኩቶ ለእግዚአብሔር ቅድሳቶ ነስያነ ከመ ለሕይወት ነፍስ ይኩነነ ፈውሰ ዘተመጦ ነ